ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8ን ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ብዛዕባ እቲ ከም ህዝቢ ኣብ ሃገርና፣ ኣብ ህዝብና፣ ኣብ ልዕሊ ውልቀ ዜግነትና ተኣፋፊ ደረጃ በጺሕሉ ዘሎ ብሰንኪ እዚ ስርዓት እዚ እዩ ክኸውን ወግዕና። ሕቶ ርእይቶ ምስ ዝህልወኩም በዚ ዝስዕብ ቁጽሪ ደውሉ። 519-661-3600። ንሎሚ ነዚ ወግዒ እዚ ሒዞምልና ቀሪቦም ዘለዉ ወይ ኣቕሪቦም ዘለኹ ኣቶ ኪዳነ ሓጎስን ኣቶ ክብረ ኣብ ተስፎን እዮም። ክቡራት ኣሕዋት፣ እንኳዕ ብደሓን መጻእኩም። ሎሚ እንኳዕ ደሓን ጸናሕካ መምህር ዘርኡ። ከምቲ ቁሩብ ክጠቕሶ ዝጀመርኩ፣ ኣይተ ኢሳያስ ብዝኸዶ ዘሎ ፖለቲካዊ ጉዕዞ፣ ንዓና ከም ህዝቢ ጉዕዞ ክድዓት ኮይኑ እዩ ዝንበበልና ዘሎ። ከመይ እንተልና፣ ልኡላዊ ኤርትራውነትና፣ ልኡላዊ ሃገርነትና፣ ልኡላዊ ዜግነትና እናተጨፍለቐ ዝኸይድ ዘሎ ይመስል። ከመይ ጌርና ኢና ነዚ ኣብዚ እዋን እዚ ክንፈጥሮን ክንከላኸለሉን እንኽእል ትብሉ? ኪዳነ። ኦኬ፣ በቲ ልኡላዊ ህዝቢ እስኪ ንጀምር፣ ልኡላውነት ህዝቢ። ኦኬ። ክልቲኡ፣ ሰለስቲኡ እቲ ነጻ ዜጋ ወይ ልዑል ዜጋ፣ ልዑል ህዝቢ። ተወራራሲ። ያ፣ ያ። ልዑል ሃገር፣ ልዑል ህዝቢ፣ ልዑል ዜጋ፣ እቲ ሰለስቲኡ ዝተኣሳሰር፣ ነንሕድሕዱ ዝመላላእ ኣምራት እዩ። እዚ ፍሉጥ እዩ ንኹላህና። ቀዋሚ ጻዕሪ ኢኻ ዝሓትት። ቀዋሚ ጻዕሪ እንታይ ማለት እዩ? ሓንሳብ ኣመዝጊብካዮ ኣብኡ ከለኻ ጠጠው ዝብል ኣይኮነን። ብቐጻሊ መንገዲ እንዳማዕበለ፣ እንዳተመሓየሸ፣ እንዳተመሓየሸ ዝኸይድ ጠለባት ህዝቢ እዩ። እሞ ሕጂ በታ ነጻ ዜጋ ክጅምር። እታ ነጻ ዜጋ ወይ ልዑል ዜጋ እንታይ ማለት እዩ? ሓደ ሙሉእ ዓቕምታቱ ከማዕብል ዝኽእለሉ ኩነታት ምፍጣር ማለት እዩ። ክልተ፣ በይናስ ናይ ካልኦት መሰል ደኣ ኣይጥሓስ፣ ኣይግሃስ እምበሪ፣ ሙሉእ መሰሉ ከረጋግጽ ማዕጾ ክረሓወሉ ማለትና እዩ። ብግብሪ እስከ ክንዛረብ ክንፍትን፣ ኣብዛ ሕጂ ህልውቲ ኩነታትና ቁጠባዊ ማዕጾ ዕጹው ኣሎ። ብቁጠባ ነቲ ኤርትራዊ ዜጋ ከርብሕ ዝኽእል ፖለቲካዊ ሃዋህው የለን። ናይ ቁጠባ ሃዋህው የለን። ፖለቲካ ናይቲ ሃገር ተዓጽዩ ኣሎ። ባህላዊ ማዕጾ ናይቲ ሃገር ተዓጽዩ ኣሎ። ጸጥታዊ ኩነታት ናይቲ ሃገር ተበላሽዩ ኣሎ። ሕክምናዊ ኩነታት ናይ ኤርትራ ተበላሽዩ ኣሎ። ትምህርታዊ ኩነታት ናይ ኤርትራ ተበላሽዩ ኣሎ። ስለዚ ሓደ ቁጠባዊ፣ ፖለቲካዊ፣ ባህላዊ፣ ጸጥታዊ፣ ሕክምናዊ፣ ትምህርታዊ ማዕጾታት ዝተዓጽዎ ሃገር እንታይ ይገብር? መንእሰይ ገዲፍዎ ክኸይድ ኣሎ። እቲ ዕላማ ምቋም መንግስቲ እኮ ነዘን ዝጠቐስክወን ፓብሊክ ጉድ ተባሂሉ ዝቐርብ ናይ ህዝቢ ድሌታት ምምላእ እዩ። እሞ ኣብ ኩሉ ተረኽሙሽና ብቁጠባ፣ ብፖለቲካ፣ ብባህሊ፣ ብጸጥታ፣ ብሕክምና፣ ብትምህርቲ። ሕጂ እቲ ኤርትራዊ ዜጋ ክስደድ ኣብ ካልኦት ኣህዛብ፣ ኣብ ካልኦት ዝተዓወቱ፣ ኣብ ካልኦት ዝሓሹ። ቁሩብ ድምጽኻ ሓፍ ኣብል። ኦኬ፣ እቲ ኩሉ፣ እቲ ቀንዲ ንመነባብሮ ወዲ ሰብ ዝትንክፍ መሰረታዊ ጠለባት፣ ፓብሊክ ጉድ ዝበሃል ስለ ዘየለ፣ ኣብ ኤርትራ ብኩሉ ሸነኻት ስለ ተረኹመሸት፣ ህዝብና ወይ መንእሰያትና ኣደዳ ስደት ኮይኑ እሞ ኩለን ተዓጽየን ኣብ ካልኦት ሃገራት ክዕቆብ ይፈልስ ኣሎ። ሕጂ ስደት መፍትሒ ኮይንዎ ኣይኮነን ዝኸይድ ዘሎ። ካብ ሃገሩ፣ ካብ ገለ ክስደድ፣ ካብ ስድርኡ ኣይኮነን። እንታይ ደኣ ይግደድ ኣሎ። ስለዚ እቲ ነጻ ዜጋ ሙሉእ ሶቨሬን ልዑላዊ ዜጋ ክንብል ከለና፣ እዚ ኩሉ ዕድላት እዚ ዝተኸፍተሉ ፖለቲካዊ ሃዋሁ ኣብ ሃገርና ምፍጣር ማለት እዩ። እሞ እቲ ነጻ ሃገር ዝበልናዮ ኸ፣ እቲ ነጻ ሃገር ዶ ኣብዛ መድረኽ እዚኣ ክንትርጉማ ነደ፣ ሓደ ሃገር ብዘይፍሉጥ ዶብ የለን እሞ ዶብና ይተሓንጸጽ። ካልእ ነቲ ሙሉእ ናጽነትና ብስም ሰላም ዝፈታተኑ፣ ኣብ ስግኣት ዘእትዉ፣ ኣብ ሻቕሎት ዘእትዉ ዘይሃገራዊ ርእይቶታት ይስንዘሩ ኣለዉ። ከመይ ይዋፈሩ ኣለዉ? ሓደ ንሸውሃት ናይ ምስፍሕፋሕ ናይ ኢትዮጵያ ዘተባብዕ። እሞ እዚ ኸዓ ብኣገደስቲ ሰባት እንታይ ዝበሎም ወተሱ ኖርም ሰተርስ ብደረጃ መንግስቲ ናይ ኤርትራ ጀሚርና ፌደሬሽን፣ ኮንፌደሬሽን እንዳተባህለ ንህዝቢ ኣብ ሻቕሎት የእትዎ ኣሎ። እሞ ንሕና እንታይ በሃልቲ ኢና? ኖ፣ ኖ፣ ልዑላዊት ሃገር ትንበረልና፣ ልዑላዊት ኤርትራ ትሃልወልና። ካብ ደም ዝተሃንጸት ናይ ኤርትራ ሃገር፣ እዚ ፖለቲካዊ መንነት እዩ፣ ክንዕቅቦ ኢና። ከየሽረፍና፣ ከየበልና ማለት እዩ። እሞ ካልእ እንታይ ነስተባህል ኣለና፣ ንሰምዕ ኣለና? ከምዚ፣ ንኣብነት ሕጂ ጠቕላይ ሚኒስተር፣ ቀዳማይ ሚኒስተር ኣብይ ሓደ ጉጅለ ናይ መጽናዕቲ ንኢትዮጵያን ኤርትራን ዝምልከት መዚዙ። እሞ እዚኦም ሕጂ ኣብቲ ደምዳም ናይ መጽናዕቶም እንታይ ይብሉ? ራስ ገዝ ባሕሪ ግባኣና እዩ፣ ኤርትራ ትመለስ ዝዓይነቱ። ሕጂ እዚ እንታይ እዩ ዝብል ህዝብና? መዓንጣ ሰበይተይ ሒዙ ዝስዕስዕሲ ኣይቀዳውየይን ይብሉ። ሕጂ ኸዓ ብጉዳይ ናጽነትና ዝተናኸፈና ርእይቶታት ኣምራት ንዓና ከም ኣስጋኢ ኮይኑ ክንወስዶ ግዱዳት ኢና። እሞ ሕጂ ብስም ሰላም ደይከውን ርእይቶታት ኣብ ልዕሊ ሃገርና ክስንዘር፣ ክድርበ፣ ክውርወር ኣይንደልዮን ኢና። ካልእ ኸዓ ስርዓት ኢሳያስ ኣዳኺምና፣ ኣዳኺምና ብኩሉ ሸነኻት ኣዳኺምና፣ ትካላታትና ተረኽሚሹ፣ ሃገራዊ ትካላት ዝበሃል ኣይተሃንጸን። ብመሰረቱ እውን ካብ ቀደም ጀሚሩ ክዳኸም እዩ ጸኒሑ። ኣብዚ ድኹም ኩነታትና እዚ ልክዕ ናይ 60ታት ናይ 50ታት የዘኻኽረና። ፖለቲካ ናይ ኤርትራ ኣብ መዓት ምጉጅጃላት ምስ ኣተወ፣ ብኡ ንብኡ ስርዓት ሃይለ ስላሴ ብኣሜሪካን ካልኦት ተመሳሳሊ ሓይልታትን ተሓጊዙ ንኤርትራ ኣብ ፌደሬሽን፣ ሕጂ እቲ ሕቶ ፌደሬሽን ኣብ ደኸምናሉ እዋን ስለ ዝኾነ ክጥሕሶ እውን ክኢሉ ማለት እዩ። ሕጂ እውን እዚ ኣምራት እዚ፣ እዚ ዘረባታት እዚ ንዓና ኣድላይ ኣይኮነን። ትኽ ኢልና ሙሉእ ብሙሉእ ናጽነትና፣ ልዑላዊት ኤርትራ ማለትና እዩ ነጻ ሃገር ማለት። እቲ ነጻ ህዝቢ ኸዓ ዝሰርሕ ትካላት፣ ዝሰርሕ ትካላት እንታይ ማለትካ እዩ? ሕክምና እስኪ ንውሰዶ። ሕጂ ሓኪም ኣብ ኤርትራ በተን ዝወሃቦ ደሞዙ ገይሩ ክነብር ይኽእል? ኣይክእልን። ዘድሊ ጠለባት ናይ ኣፋውስ ኣብ ኤርትራ ኣሎ? የለን። ዘድልዩ ክኢላታት እንታይ ኮይኖም ቁፅሮም እዚ ክብል ኣይክእልን እየ፣ ግን ዝልለ ቁፅሪ ናይ ሓካይም ንኢትዮጵያ፣ ንሱዳን፣ ንደገ ይወፁ ኣለዉ። ሕጂ ጓንጓ ተሪፉ፣ ጥርሑ ተሪፉ እቲ ሕክምናዊ ትካል። ምክንያቱ ተማሂሮም ኣብኡ ክነብሩ ስለ ዘይክእሉ። ትምህርታዊ ትካል ከምኡ ጥርሑ ተሪፉ። ሕጂ መምህር ዘርእቱ ኣብቲ ዘለኻዮ ከተማ ሓኪም ገዛ ክገዝእ ዘኽእል ደሞዝ ኣለዎ ኣብ ለንደን ኣንተ። መምህር ገዛ ክገዝእ ዘኽእል መነባብርኡ ከሳሲ ዝኽእል ከይተሰከፈ ደሞዝ ኣለዎ። ኣብ ኤርትራ ዘሎ መምህር፣ ኣብ ኤርትራ ዘሎ ሓኪም እዚ ነገራት እዚ ከማልእ ኣይክእልን እዩ። ስለዚ ዓቕምታት ናይ ሃገር የብል ኣሎ፣ ይውቃዕ ኣሎ፣ ይህረም ኣሎ። ዓቕምታት ናይ ሃገር እንድሕር ተሃሪሙ ኸ ሃገር ተሃሪማ ማለት እዩ፣ ገረውረው ኢላ ማለት እዩ። ስለዚ ዝሰርሕ ትካላት ማለትና ንሕና ናይ ጸጥታ ትካላት ሕጂ ንህዝቢ ኤርትራ ኣይኮነን ዝከላኸለሉ ዘሎ፣ እንታይ ደኣ ንመንግስቲ ህግደፍ። ናይ ሃገርና ናይ ጸጥታ ትካል ንደሊ ኣለና፣ ምሽ ናይ ህግደፍ። ነቲ መንግስቲ ወይ ነቲ ስርዓት ነቲ ዘራ ዝሕሉ ዘይኮነስ ንህዝቢ ዝሕሉ፣ ንሃገር ዝሕሉ ጸጥታ ንደሊ ኣለና። እሞ ዝሰርሕ ትካላት ማለትና ኸዓ ናይ ህዝቢ ትካላት ማለት እዩ። ሃገር ብትካላት ስለ ትኸይድ፣ ዝሰርሕ ናይ ሕጊ ትካላት፣ ዝሰርሕ ናይ ጸጥታ ትካላት፣ ዝሰርሕ ናይ ቁጠባ ትካላት፣ ዝሰርሕ ናይ ትምህርቲ፣ እዚ ኩሉ እዚ የድልየና ኣሎ ማለት እዩ። መሃልና ክንሃንጾ ማለት እዩ። ነጻ ህዝቢ ማለት ብዘይ ትካላት ነጻ ህዝቢ የለን። ክከላኸለሉ ዝኽእል ትካላት የለን። ንጡፍ ሲቪል ሕብረተሰብ ከዓ ክኸውን ኣለዎ። ነታ መንግስቲ ክጸባጸባ፣ ጥቕምታቱ ከረጋግጽ ንጡፍ ሲቪላዊ ሕብረተሰብ። ሲቪላዊ ሕብረተሰብ ማለት እንታይ ማለት ናይ ብቐዳማይ ገሊጽናዮ ነርና። ሕጂ እንታይ ኢና ይቕሬታ፣ ናይ ምጽሓፍ ዝተወደበ ናይ ምጽሓፍ ትካላት ዝጽሕፉ፣ ጋዜጠኛታት ዝነቕፉ፣ ክኢላታት ዝነቕፉ፣ ተምሃሮ ድዩ፣ ማሕበር መማህራን ድዩ፣ ማሕበር ኢንጂነርስ ድዩ፣ እዚ ኩሉ እዚ ነታ ትካል ወይ ነታ ደውላ እንዳተጸባጸበ፣ እንዳነቐፈ ንቕድሚት ዝደፍኣ ማለት እዩ። ካልእ ነጻ ህዝቢ ማለት ፖለቲካዊ ተሳትፎ። ፖለቲካዊ ተሳትፎ ዘይብሉ ህዝቢ ነጻ ህዝቢ ክትብሎ ኣይትኽእልን ኢኻ። ኣብ ሙሉእ ዓለም፣ I think፣ መስለኒ፣ ዋላ ኮርያ እውን ንስለ ወግዑ ምርጫ ትገብር ትኸውን እያ። ኣብ ኤርትራ ጥራሕ እዩ ዝኾነ ይኹን ምርጫ፣ ዝኾነ ይኹን ቅዋም ዘይብሉ ዓዲ ኤርትራ ጥራሕ እዩ። እሞ ቅዋም ክህልዎ፣ መንግስቲ ክቀያየር፣ ህዝቢ ክሳተፍ፣ ፓርላማ ክህልወና፣ እዚ ማለት እዩ እቲ ነጻ ህዝቢ። ተቐያያራይ ስልጣን ክህሉ፣ መንግስቲ ብውክልና ክኸውን፣ ቁልዕነት ፖለቲካዊ መስርሕ። ፖለቲካዊ መስርሕ ሕጂ ኣብ ግብሪ እንዳዓቀድናዮ ንኺድ እሞ፣ እንታይ ይሰማማዕ ምስ ኣብይ፣ እንታይ ይሰማማዕ ምስ ስዑድያ፣ እንታይ ይሰማማዕ ምስ ኣሜሪካ ኣይንፈልጦን ኢና። ሕቡእ እዩ፣ ኩሉ ኣብ ጸልማት ኮይኑ እዩ ዝገዝኣና ዘሎ። ዝመርሓና ክንብል ኣይንኽእልና፣ ዝገዝኣና። እሞ ሕጂ እቲ ምዕሩይ ቁጠባ፣ ምዕሩይ ፖለቲካ፣ ምዕሩይ ፖለቲካዊ መስርሕ፣ ተቐያያሪ ስልጣን፣ እዚ ማለት እዩ እቲ ነጻ። ሕጂ ንሓደ ህዝቢ ነጻ ዝገብርዎ፣ ልዑል ዝገብርዎ ረቋሕታት ኢና ከነምጽእ ንፍትን ዘለና። እሞ ዋላ ብደረጃ ሓሳብ ከም እንተበልና ምዝርዛሩን ምንጻሩን እኹል ኣይኮነን። እቲ ቁም ነገሩ ከመይ ጌርና ኣብ ባይታ ነረጋግጾ እዩ። ሕጂ ኣብ ባይታ ክረጋገጽ ተኾይኑ እዚ ብውልቃዊ ደረጃ፣ ብዝተወደበ መልክዕ፣ ብሃገር ደረጃ ክስርሓሉ ኣለዎ። ነተን ጸገማትና ኸዓ ተቓላጢፍና ለሊና መፍትሕታት ክንገብረለን ኣለና። እንታይ እንተን ኩሉ ግዜ ኣብቲ ፖለቲካዊ ሃዋህውና ዝድርበያ ምኽንያታት፣ ምኽንያት እየ ድብለን፣ ምኽንያታት ኣይብለን እየ። ዘይምትእምማን፣ ዘይምትእምማን ስቕ ኢሉ ይመጸን። ዘይምትእምማን ከዓ ብእመነኒ ከኣምነካ ኣይኮነን ዝረጋገጽ። ዘይምትእምማን ብትካላዊ ኣከያይዳ እዩ ክፍታሕ። እንታይ ማለት እየ ብትካላዊ ኣከያይዳ? መሰልካ ከተረጋግጽ ዘኽእለካ ትካላት ክህሉ ከሎ ኣብቲ ሓደ ይትምርኮስ ኣብቲ ካልእ ኣይትምርኮስ ተመሓሒሎም ኣይኮነን ካናዳውያን ዜጋታት ዝኸዱ ዘለዉ። ከይጠልመኒ ኣይጠልመካኒ ኣይኮነን። እንታይ ደኣ ትካላት ኣለዎም። ዝሰርሕ ትካላት ስለ ዘሎ እሱ እዩ ዘረጋግፀልካ። ስለዚ እቲ ዘይምትእምማን ዝበሃል ሕቶ ፖለቲካዊ ሕቶ እዩ፣ ትካላዊ ሕቶ እዩ። ሃገርና ምስ ሰራዕና እዩ ዝረጋገፅ በሃለ። ያኔ ካልእ እቲ ጉጅላውነት ሕጂ እዚ እንታይ ማለት እዩ? ተመቓቒልና ስኒ እዚኦም ሕጂ ሓደ ክቃለስ እንድሕር ናባና ቀሪቡ ኣታ ተጠንቀቕ ምስቶም ጀብሃ ይትቕረብ ይብሎ። ኣብቲ ኣለዉ ሓፋሽ ውድብ እንድሕር ክትዛረቦም መፂኻ ዋ እዚኦም ዳ ሻዕብያ እንዲዮም። ሕጂ ከምዚ ዝተቆራረፀ ርእይቶ በፍጹም ባዕልና ዝፈጠርናዮ ግድግዳታት ኣሎ። እሞ ሕጂ እንተ ደኣ ቁም ነገር ክንገብር ኮይና ምስ ኩሉ ኤርትራዊ ክንሰርሕ፣ ክንዋሳእ፣ ክንዛረብ ግዱዳት ኢና። ከምኡ እዩ ሃገር ምህናፅ ማለት። ምስ ዘድመረፅካዮ ጥራሕ ክትከውን ኣይኮን። ብፍላይ ኣብዚ እዋን እዚ ናይ መንነትና ሕቶ ይቀላቐል ስለ ዘሎ ኩላህና ኤርትራውያን ዝኣስረና ነገር ኣሎ። ጉዳይ ሃገርና ኣሎ። እዚ ዝመቃቕለና ነገር ኣይኮነን። እሞ ኣብዚ እዋን እዚ ሕጂ ምስ ኩሉ ክዋሳእ ነንሕድሕዱ ክተኣሳሰር ብሓንሳእ ክሰርሕ። እቲ ካልእ ከዓ እንታይ ኣሎ? እዚ ቀንዲ ካብቶም ፀገማትና ከዓ ቅጭታ፣ ኣፓቴታይ ትብሎ ወተስ ቅጭታ፣ ቅጭ መፂዎ ሰብ ደኺሙ፣ ተዳኺሙ፣ ግደፉና ፖለቲካ ኣይንዛረብ ኢና። ሓቂ ተኮይኑ ከድካ ንምልጋስ እዩ ነቲ ሰብኣይ ኣብዚ ዘረባ ዋላ ሓንቲ ይጠቅምን እዩ። ከምዚ ኮነ፣ ከምዚ ኮነ እሞ ናይ ቀቢፀ ተስፋ ወይ ናይ ተስፋ ምቁራፅ ቅኒት ይረአ ኣሎ ናይ ኣእምሮ ኩነታት። እሞ እዚ ተቓላጢፍና ከዓኒ ተደሃሪምናዮ ሓደገኛ ሳዕቤን ክህልዎ እዩ። ካልእ ተጸባይነት እየ ድብሎ። ተጸባይነት ሲ ኩላህና ብምስታፍ ኢና እቲ ነጻነት ረኺብናዮ እምበሪ ካልእ ሓይልታት ከምፅኣልና ኣይኮነን። ሕጂ ተጸባይነት ሓንቲ ካብተን ቀንዲ ሽግራትና እዩ። እሞ ንዝኾነ ከይተጸበኻ ታሪኽካ፣ ተራኻን ሓላፍነትካን ከተወፊ ኢና ንጽውዖ ነቲ ውልቀ ሰብ። ምኽንያቱ እቲ ሃገር ብውልቀ ሰብ እዩ ሰሪሑ። ካልእ ኣሎ ዋ ኣብ ውሽጢ እምበር ኣብዚ ደኣ እንታይ ቁም ነገር ክግበር፣ ኤርትራ እኮ ኣብ ውሽጢ እያ ደላ ዝብል ኣጉል መኸተ ኣሎ። ኣብ ውሽጢ ተኸድካ ኸዓ ዋ ኣብ ደገ እምበር ኣብዚ ደኣ ተዓቢስና እንዲና። ስለዚ እቲ ደገ ንውሽጢ ሓላፍነት የሰክም፣ እቲ ውሽጢ ኸዓ ንደገ የመሓላለፍ። ሕጂ ብውሽጥን ብደገን ኢና ነፃ ወፂና ብኩሉ። ሕጂ ኣብ ዘለኻ ሃሉ እቲ ሽግርና ንኩላህና የረኻኽበልና ኣሎ። እሞ ኩላህና ኸዓ ኣብ ዘለና ንሃሉ ክንሰርሕ ኣለና። እሞ ናይ ኩላህና እኩብ ድምር ፃዕርታት እዩ ንዓና ዘዋፅኣና። ስለዚ ብውልቀ ደረጃ ሓድሽ ናይ ቃልሲ ተበግሶን ቁርብነትን ከተርኢ ኣታ ኤርትራዊ ደጊምና ደጋጊምና ብፍላይ ሕጂ ብምረት ብዝለዓለ ደረጃ ፀዋዒትና ነቕርብ። ምስ ኩሉ ምውሳእ ከዓ ሓደ ካብቲ ቀንዲ መፍትሒ ምዃኑ። ምኽንያቱ ሜዳ ክንስለፍ ከለና ምስ ክስቶ እየ ዝጋደል፣ ምስ ክስቶ ጥራሕ እየ ዝሰርሕ ከይበልና ኢና ብሓባር ነታ ሃገር ነፃ ክትወፅእ ከይዳ። ሕጂ ምስ ኩሉ ሃገርና ምስ ኣውሓስና ነንጠቕምኻ ንጉጅላዊ ረብሓኻ ትኸይድ ኢኻ። እሞ እዚ ሕጂ ኩሉ ግዜ ድጭርሓሉ ከም ዓቢ ነገር ድውሰድ ኣውራጃነት ዶ ጉጅላውነት ብሓፂሩ ንበሎ መልክዑ ብዘይገድስ ብድላይ ይወደብ። ተወዲቡ ጥራሕ ንሃገር ይቃለስ ኣሎ ዶ የለን እዩ ትሕቶ። ሽዑ እቲ ዘይምዕሩይ ኣካይዳ ዘይምዕሩይ ንኸይህሉ ኣብ ትራንዚሽን ምስ ኣተወት ኤርትራ ኣብ ናይ መሰጋገሪ መንግስቲ ኣብ ናይ መሰጋገሪ ኣብ ናይ ሕውየት መስርሕ ምስ ኣተና ሽዑ ኩሉ እቲ ተኣሽሙና መጽ ከም ዘለናየ። ግን ሕጂ ሓደ ጉጅለ ካባና ኣነ ኣዝየ ውፅዕ ዘለኹ ኣብዚ ኩነታት ተበለስ ካበይ ኢና እሞ እንታይ ኢና ክንህቦ? ዝወሃብ የብልናን እኮ ሕጂ። ሃገር ምስ ተሰርዐት እያ ትውህብ። ኣነ ብቐቢላ ተወፂአ ኣለኹ፣ ኣነ ብኣውራጃ ተወፂአ ኣለኹ፣ ኣነ ብሃይማኖት ተወፂአ ኣለኹ። ሕጂ ንሕና ክልተ ዓይነ ምፅኢን ኢና። ኖ፣ ኩላህና ኢና ተወፂዕና። ኖ፣ ንሕና እባ ንውፃእ ካባኻ ዘብል ምኽንያት የብልናን። ወፅዓ imagined or otherwise፣ እንተ ብሓንጎልና ሃልዩ፣ እንተ ብግብሪ ባይታ ሃልዩ፣ ወፅዓ ነፍስሰሉ፣ ወፅዓና ነፍስሰሉ ባይታ ቅድም ክንፈጥር ኣለና። ዋላ እቶም ሕጂ ብድሌቶም፣ ዋላ ፖለቲካዊ ስልጣን ዝደለዩ፣ ዋላ ጉጅላዊ ስልጣን ዝደለዩ፣ ቅድም ሃገር እሞ ትሰራዕ፣ ሽዑ ከምቲ ኩሉ ግዜ ደጋጊምና ንብሎ፣ ሕጋውን ዲሞክራሲያውን ግቡእና እዩ። ንዝተወፅዐ ጽን ኢልና ክንሰምዖ። ሃገር እኮ ክትህሉ ኣለዋ፣ ዋላ ፖለቲካዊ ስልጣን ዝደሊ ሰብ ጉጅለ እንተልዩ፣ ክወዳደር፣ ክምረፅ፣ ብዝኾነ ይኹን መንገዲ እኮ በቲ ኣገባባት መታን ክኸይድ፣ እቲ ሃገር ቅድም ክወሓስ ኣለዎ። እሞ ሕጂ ጉዳይ መንነትና፣ ጉዳይ፣ ስቕ ኢልካ ኤርትራ ትበሃል ሃገር ንስለ ወግዑ እያ ደላ እምበር፣ ቀታቲልዋ ስለ ዘሎ ህግደፍ፣ ቅድም ሃገርና ነድሕን። ድሕሪኡ ኩሉ ደድሕሪኡ ይስዕብ ማለት። ሕጂ ቃል እተውልና ንነብስኹምን ሃገርኩምን ከተድሕኑ፣ ለውጢ ካብ ነብስኻ እዩ ዝጅመር። ንስኻ ምስ ተለወጥካ ካልኦት ክልወጡ እዮም። እቲኦም እዚኦም ዝበሃል መኻን ክትዕ እዩ፣ መኻን ምኽንያት እዩ። እሞ ሕጂ ነፍሲ ወከፍ ኣብ ነብሱ ኣተኪሩ፣ ኣነ ተተለዊጠ ካልእ ከኣ ክልወጥ እዮም። ንሃገረይ ከኣ በታ ዘላትኒ ንሃገሩ ከበርክት ዘይክእል ሰብ የለን። ዝኾነ ይኹን ፍጡር። ብደረጃ ሓሳብ ድዩ፣ ብደረጃ ግብሪ ድዩ፣ ኣብ ከባቢኡ ኣወንታዊ ሃገራዊ ኮይኑ እንድሕር ተንቀሳቒሱ፣ እዚ እዩ ተኣኻኺቡ ነቲ ሃገርና ከም ሓንቲ ፖለቲካዊት ኣሃዱ ትንፋስ ዝህባ። የቐንየለይ፣ ንግዜኡ ኣብዚ ጠጠው ከብል እየ። ግርም፣ ኣብ ውሽጢ እዚ ሓደ ሕቶ ክህልወኒ እዩ፣ ግን ንቕድም ናብ ክብረኣብ ክኣቱ። ክብረኣብ፣ ቀጽል። የቐንየለይ ዘሩ። ብጣዕሚ ኣገዳሲ ኣርእስቲ ኢና ንበጽሕ ዘለና። እሱ ኸኣ እቲ ከም ዜጋታት መጠንሲ ናትና ሶቨረን ሲቲዘንሺፕ ክሌም ክንገብር ኣለና። ኣብዚ ግዜ እዚ ክንብል ከለና ወይ ከኣ ሃገርና ክሌም ክንገብር ኣለና፣ ወይ ከኣ መሬትና ክሌም ክንገብር ኣለና ዘብለና ምኽንያታት ኩሉ ኣለዎ። ስለምንታይ፣ ሕቶ ናይ ሶቨረንቲ፣ ኣነ ልኡላውነት ኢለ ክትርጉሞ ይክእል እየ። ነቲ ሶቨረንቲ is a bit more ካብኡ ቁሩብ ልዕል ዝበለ እዩ። ንሱ ኸኣ እንታይ እዩ? እቲ ሶቨረንቲ as such መጨረሻ እዩ ዝሕብር፣ ልዕሊኡ ሓንቲ ነገር ከም ዘየሎ። ሕጂ መደምደምታ ማለት እዩ። እቲ ህዝቢ እንድሕሪ ሶቨረን ኮይኑ እንታይ ማለት እዩ? ኣብ ሓደ ውሱን ደረጃ በጽሕ ኣሎ ማለት። ንሱ ኸኣ እንታይ እዩ? We the people፣ ንሕና ከም ህዝቢ ኣብ ዝብል ደረጃ በጽሕ ኣሎ ማለት እዩ። እንድሕሪ ኣብዚ ደረጃ እዚ በጺሑ we the people ኢሉ ክዛረብ እንድሕሪ ጀሚሩ እቲ ህዝቢ፣ እቲ ዘድልዮ ነገራት ኩሉ ከውሕስ ይኽእል እዩ። ሃገሩ ከውሕስ ይኽእል እዩ። ዶቡ ከውሕስ ይኽእል እዩ። እቶም መራሕቲ እውን ንሱ ዘይኮነ ዝፈርሖም፣ ንሶም እዮም ዝፈርሕዎ ማለት እዩ። ተጠርነፈ ህዝቢ ስለ ዝኾነ። ስለዚ ኣነ እንታይ እየ ዝብል፣ እዚኣ ብጣዕሚ ኣገዳሲት እያ ከም ኣምር። ሕጂ ካብ ምንታይ ክንጅምር ኣለና? ኣነ እንታይ ክብል ዝደሊ፣ እዛ ሃገር እዚኣ ዋናታት ኣለዋ። እዛ ሃገር እዚኣ ኣነ ገጣማይ እንተዝኸውን በዛ ኣርእስቲ እዚኣ ምገጠምኩሎም፣ ነዛ ኣርእስቲ እዚኣ፣ ነዛ ፍንው እዚኣ። ስለምንታይ ብጣዕሚ እዛ ሃገር እዚኣ ዋናታት ኣለዋ ክንብል ከለና ብዙሓት እዮም ተደፊኦም፣ ብዙሕ ኢና ከፊልና ኣሎ። እዛ ሃገር እዚኣ ሳክት ኣይኮነትን መፅያ። እዛ ሃገር እዚኣ እቲ ዶባት ናታ ተዋሒሱ እዩ ብስውኣት። ሓንፂታት ናታ ዘደናግር ኣይኮነን። ኣብ ዝሓለፈ ግዜ እንታይ ኢልና ነርና? እዚ ዲፋክቶ ዲጁረ ብክልቲኡ መልክዕ ዝተረጋገፀ ዶባት ዘለዎ ሃገር እያ ኢልና ነርና ማለት እዩ። ሕጂ፣ እቲ ህዝቢ ውሽጣ ዘሎ ኣብ ሓደ ውሱን ደረጃ ክነብፅሖ ይከኣልናን ወይ ኣይበፅሐን። ንሱ ከዓ እንታይ እዩ? እቲ ህዝቢ we the people ኢሉ ክትሳእ ኣይከኣልን። መቃቂልና ኣለና ማለት እዩ። ነዚ ከዓ እዩ ዝጥቀም ዘሎ ኣቶ ኢሳያስ። ዘይ ታሽሙ ዘይ ምጥርናፍ ናትና ብኡ እዩ ዝፃወት ዘሎ ክሳዕ ሎሚ። እዚ ከዓ እቲ ዝሃስየና ዘሎ እቲ ኣብ ሓደ ውሱን ታሽሙ ዘይምብፃሕና ከም ህዝቢ ጠጠው ዘይምባልና እዚኣ እታ ተፀግመና ዘላ። እሞ ኣብ ሓደ ውሱን ግዜ እንታይ ይበሃል፣ ኢሳያስ ሓንሳእ ሓልፍ ኢሉ ኣብዛ ሃገር እዚኣ እኳ ድሕሪ ሕጂ ብዘይካ ህዝባዊ ግንባር ኣብ ስልጣን ዝመፅእ ኣሎ ኢልካ ምሕሳብ ካብዛ ዓለም እዚ ካብ ካልእ ዓለም ምምፃእ እዩ ዝብል ዓይነት ተስፋ ቀቢፃዊ ዘረባታት ገለ ዝዛረብ ነይሩ። እዚ ከፋፋላ እዩ። እዚ ከምዚ ዓይነት ኣተሓሳስባ እዩ ንኡ ከንብሮ ዝኽእል። ስለዚ ከምኡ እንተበለ የጥዕመሉ እዩ ንኡ። ንኣና ግን ከም ህዝቢ ነዚ ሰሚዕና ስቕ ክንብል ኣየጥዕመልናን እዩ። ንኣና ተጥዕመልና we the people፣ ንሕና ህዝቢ፣ ህዝቢ ኤርትራ ኣብ ዝብል ኣምር ምስ ንጥመር ጥራይ ኢና ንሕና እቲ ሶቨረንቲ ናትና ሪክሌም ክንገብር ንኽእል፣ ሃገርና ሪክሌም ክንገብር ንኽእል፣ መሬትና ክነውሕስ ንኽእል። ሕጂ እዚ ክንብል ከለና ንሕና ሓደ ጀፈርሶንያን ወይ ናይ ቶማስ ጀፈርሰን ዓይነት ዲሞክራሲ ኣብ ሃገርና ፕሮፓጌት ንገብር ኣለና ወይ ከምኡ ክንገብር ኣለና፣ ከምኡ እንድሕር ዘይጌርና ፈሺልና ዝበሃል ነገር ኣይኮነን እቲ ዘዛርበና ዘሎ። ዘዛርበና ዘሎ ንሕና ልኡላውነት ናትና ነረጋግፅ፣ ናብ ገፅና ንኺድ፣ ፈኸም ንበል። ኣይ ኖው እቲ ኣብቲ ጉዕዞ ብዙሕ ውፃእ ውረድ ኣሎ፣ ብዙሕ ሽግራት ክገጥመና እዩ፣ ክንሕንኮል ኢና፣ ክንሕንኮል ኢና። ግን ኣትሊስት ራኢ ኣለና፣ እንጓዓዘሉ ክንጅምር ኣለና። ስለዚ እታ ኣገዳሲት ነገር ኣብዚ እንታይ እያ? እወ ጀፈርሶንያን ዲሞክራሲ ብሓንቲ መዓልቲ ኣይረጋገፅን እዩ። ኣሜሪካውያን ቶማስ ጀፈርሶን እውን ኣብ ሓደ ውሱን ደረጃ ምስ በፅሐት ሃገር ድሕሪ ክንደይ ኩናት ሓሕድ ድሕሪ ክንደይ ታሽሙ ጭፍላ ምስ በፅሐት እዩ ኩነታት ምስ ጠዓመ እዩ ነቲ ዲሞክራሲ ናይ ኣሜሪካ ማለት እዩ ክእውጆን ከተግብሮን ዝኸኣለ። እዚ ንሕና እውን እቶም ነዚ ጉዳያት እዚ ነልዕል ዘለና ወይ በዚ ጉዳይ እዚ ንከታተል ዘለና ሰባት እዎ ይርዳእና እዩ። ንሕና ኣብ ሓደ ግብፂ ብሓንቲ መዓልቲ ኣብ ከምኡ ዓይነት ታሽሙ ክንበፅሕ ከም ዘይንኽእል ይርዳእና እዩ። ግን ሕጂ ጀሚርና እንድሕር ናብኡ ገፅና ክንጓዓዝ ዘይክእልና፣ ሕጂ ጀሚርና ከም ህዝቢ ጠጠው እንድሕር ዘይበልና፣ ሕጂ ጀሚርና ምስዚ ስልጣን እዚ ዝኾነ ይኹን ርክብ ናትና በቲኽና ይኣክል ኢልና እንድሕር ዘይተበጊስና ክንበፅሖ ኣይንኽእልን ኢና ማለት እዩ ዝብፃሕ። ስለዚ ከም ህዝቢ መጀመርያ ማለት እዛ ሃገር ዋናታት ኣለዋ፣ እዛ ሃገር ዋናታት ኣለዋ ኢልና ክንብገስ ኣለና ማለት እዩ። መፃወቲት ኣይኮነትን እዛ ሃገር እዚኣ። እዛ ሃገር ናይ በዓል ወልደኣብ ወልደማርያም ሃገር እያ። እዛ ሃገር ናይ በዓል እብራሂም ሱልጣን ሃገር እያ። እዚኦም እቶም ጀመርቲ እዮም ማለት ናይ ሃገርነት ናይ ኤርትራ። ካብኡ ሓሊፍና ኩሎም እቶም ስዋኣት ናትና እቶም ዓፈይቶም ክሳዕቲ ዝተሓተ ማለት እዩ ቆልዓ ማለት እዩ ኣብ ብቦምብ ብገለ ዝጠፍአ ቆልዓ ማለት እዩ ከይ ሓንቲ ከይረኣየ ኣብዛ ሃገር እዚኣ ናይ ኩሎም ሃገር እያ። እዚ ስምዒት ንምልዕዓል ዘይኮነ ዝዛረቦ ሓቂ እዩ። ሓቂ ስለ ዝኾነ ኢና ካ ደጋጊምና ታሽም ንገብሮ ዘለና ነልዕሎ ዘለና ነዚ ጉዳያት እዚ። ሕጂ ከም ልምዲ ኣብ ኤርትራ ዘሎ እዛ ሃገር እዚኣ ዋናታት ክህልዋ ኤርትራውያን ሕጂ በሽሓት በማእታት በሽሓት ማለት እዩ ኣብ ቤት ማእሰርቲ ይዳጎኑ ኣለዉ። ቤት ማእሰርትስ ከም ሓደ ቀሊል ነገር ተራእዩ ክሳዕ ክንደይ ስምብራትን ክሳዕ ክንደይ ሽግርን ካብ ሰብ ከም ዘሎ ዘይሓስብ መንግስቲ ኢና፣ ኣረሜናዊ መንግስቲ ኢና ዘለና። እዛ ሃገር እዚኣ መራሕታ ዝነበሩ ኣብ ሓደ ውሱን ግዜ ብምሉኣቶም ሓደ ክልተ ከይበልካ ማለት ብምሉኣቶም ኣብ ቤት ማእሰርቲ ተዳጒኖምላ ዘለዉ ሃገር እያ ማለት። እዛ ሃገር እዚኣ ሓደ ውልቀ ሰብ ንበይኑ ከም ተቓለሰላ ንበይኑ ዝውስነላ ዘላ ሃገር ኮይና ኣላ ማለት እዩ። እዚ ኩነታት እዚ ደጋጊምና ክንዛረቦ ከለና ዘረባ ጥራሕ ኮይና ንክንተርፍ ኣይኮነን። እንታይ ደኣ እወ ካብዚ ነዚ ምስ ፈለጥና በዚ ጉዳያት እዚ ምስ ተኣኻኸብና ኢና ኣብ ሓደ ስጉምቲ ክንበፅሕ ንኽእል። ስለዚ ከይተዛረብና እዚ ትፍታሕ ሓደ ክልተ ሰለስተ በዚኣ መንገዲ ክንከይድ ኣለና ዝበሃል ነገር የለን። ቅድም እቲ ጉዳይ እቲ ኩነታት ኩሉ ከከም ዓቕምና ማለት ክነንብቦ ክንክእል ኣለና። ንኡ ወጊድ ምስ ንብል ኢና ከዓ ኣብ ሓደ ብቑዕ ፍልጡን ኣገዳሲ ስጉምቲ ክንሰግር ንኽእል። እዚ ብጣዕሚ ክፍለጥ ዘለዎ ጉዳያት እዩ ማለት እዩ። እቲ ዝገርም ክንድቲ ወዲ ሃገር ወይ ካብቶም ነታ ሃገር ዝከላኸሉላ ደቂ ሃገር እቶም እዚ መንግስቲ ንሸርሒ ኢሉ ዘዳልዎም ዝነበረ ዝሓሸ ዕጥቅን ዝሓሸ መናበብሮን ዝነበረላ ሃገር እያ። ኣነ ግርም ዝበለኒ ግንቦት 7 ዝበሃሉ እዚ ናይ ኣምሓራ ምትእኽኻብ ኣብ ኤርትራ ኣብ ዝነበረሉ ግዜ ካብቲ መንግስቲ ኤርትራ ዝወሃቦ ገንዘብ ነይሩ። ሓደ ግዜ ፍርቂ ሚልዮን ተዋሂቦ፣ ፍርቂ ሚልዮን ዶላር። ሕጂ ነቲ መራሒ ናይቲ ግንቦት 7 ምስ መፀ ኣብ ኣሜሪካ ማለት እዩ፣ እዚ ገንዘብ እዚ በይ መፂኡ ኣበይ ከይዱ? ከመይ ጌርካ ኢኻ ኣጥፊእካዮ? ተጠፋፊኡ ኣሎ ተባሂሉ ተተሓሒዙ ነይሩ ማለት እዩ። ሕጂ ፍርቂ ሚልዮን ዝኣክል ገንዘብ ነዚ ጉጅለ እዚ ከም ተዋህቦ ማንም ሰብ ዝፈልጥ የለን። እቶም ኣምሓር ነንሓድሕዶም ምስ ተባልዑ ኢና ፈሊጥናዮ ማለት እዩ። ካብኡ ሓሊፉ እቲ ናይ ደምሒት ዶ ገለ ዶ ዝበሃል ኢዱ ምስ ሃበ ማለት እዩ፣ ሞላ ኣስገዶም ዝብልዎ ብዛዕባ ኩነታት ምስቲ ህዝቢ ብጣዕሚ ዘሕዝነካ ዝገብርዎ እኮ ኢሉ ይዛረብ። ብዙሓት ኤርትራውያን ከ እንታይ ይብሉ ነይሮም? እቲ ናቶም ዕጥቅን እቶም መካይን ናቶም እቲ ገለመለ ናቶም እቲ ገንዘብ እውን ዘለዎም እቶም ዘጥፍኡ ኣብቲ ባራት ይኹን ኣብቲ ቤት ብልዕታት እቶም ናይ ደምሒት መራሕትን ወተሃደራትን እዮም ነይሮም ይበሃል። ዝሓሸ መነባብሮ ነይርዎም። እሞ እዚ መንግስቲ እዚ እዚ ኩሉ ንብረትና ኣብ ዘይከውን ሃብትና ኣብ ዘይከውን ኣብ ምጥፋእና ማለት እዩ ዘጥፍእ ዘሎ መንግስቲ ነዚ ሒዝና ኢና ንጓዓዝ ጸኒሕና ክሳብ ሎሚ። ይኣኽለና። ሕጂ ክንስጉም ኣለና፣ ክንስጉም ኣለና ኣብቲ ዝሓሸ ኩነታት ማለት እዩ፣ ኣብቲ ሃገራዊ ኩነታት ማለት እዩ። እዝን እዝን ከይበልና፣ እዚ ብዚ ጉጅለ እዚ ከይበል ነይሩ፣ እዚ ከዓ ኣብዚ ጉጅለ እዚ ነይሩ፣ እዚ ከምዚ፣ እዚ ከምዚ ከይበልና ከም ደቂ ሃገር ብሓንሳእ ክንከይድ ኣለና። ሕጂ ኪዳነ ልዕሉ ነይሩ ሓንቲ ነጥቢ እንታይ እዩ? እቲ ለውጥስ በየን እዩ ዝመፅእ? ብደገ ድዩ ብውሽጢ? እቲ ለውጢ ብኤርትራውያን እዩ ዝመፅእ። ኣበይ ኣለና ብዘየገድስ። ውሽጥን ደገን ውሽጥን ዘሎ ድሕሪ ዘይተኣሳሲሩ ሓንቲ ክግበር ኣይክእልን። ግደ ሓቂ ክንዛረብ እንድሕር ኮይና ክሪም ናይቲ ሃገር፣ ነቲ ሃገር ዝመርሓ፣ ነቲ ሃገር ሓካይማ፣ ገለ መሊያ፣ ገለ ኩሉ ጠጢንዋ ይኸይድ። መንእሰይ እያ፣ ኩሉ ደገ እዩ ዘሎ፣ ደገ እዩ ወፂኡ ዘሎ። ብዙሕ እውን ኣብ ውሽጡ እውን ኣሎ። ክዝንግዖ ኣይደልን እየ። ግን ብዙሕ ካብቲ ሽግናዕ ናይቲ ሕብረተሰብ ኣብ ደገ ኣሎ። እዚ እንድሕር ዘይተሳቲፍዎ እቲ ናይ ለውጢ ቃልሲ፣ ወላ ሓንቲ ክግበር ርኡይ እዩ ማለት እዩ። እዚ ወዲ ሃገር ካብ ዘለዎ ኣልዩ ምስ ዝሳተፎ እዩ እቲ ለውጢ ዝመፅእ። ስለዚ ንባዕሉ እዚ ደገ ዶ ብውሽጢ ዶ ዝበሃል ክትዕ ኣይክትዕን እዩ። ኩሉ ወዲ ሃገር ክሳተፍ ኣለዎ ማለት እዩ። ይኣይለቲ ዶብሲ መንግስቲ እቲ ውሽጢ ሃገር ዘሎ ጥራሕ ክሰግሮ ከም ዝኽእል ጌርካ ምርኣይ፣ think ቁሩብ ጸገም ናይቲ ዘበን ምርዳእ ኣሎ ማለት እዩ ኢለ እየ ዝግምት ኣነ ብወገነይ። ስለዚ ከም ክትዕ ክንወስዶ የብልና። ኩሉ ወዲ ሃገር ካብ ዘለዎ ከምዚ ሕጂ ዝግበር ዘሎ ክንቀሳቀስ ኣሎ። ጥራሕ ሽቶና ክንዝንግዕ የብልናን። ሽቶና ከ እንታይ እዩ? ክጥምት ኣለዎ ናብዚ መንግስቲ እዚ ማለት እዩ። ኩሉ ዓቕምና ኣንጻር እዚ መንግስቲ እዚ። ኩሉ ኤርትራዊ ከም ኤርትራዊ፣ ከም ህዝቢ መጠን እንድሕር ክንትስእ ዘይክእልና እስታ ክንገብር ኣይንኽእል። ስለዚ ነዚ ክንገብር ግን መጀመርያ ክንገብራ ዘለና እንታይ እያ? ዲኮሎናይዝ ማይንድ፣ ሓንጎልና ካብቲ ዘሎ እቲ ቃልሲ ክዕንቅፍ ዝኽእል ዝኾነ ይኹን ኣተሓሳስባ ክወፅእ ኣለዎ ማለት እዩ። እዚኣ መሰረታዊ። እዚኣ እንድሕር ክንገብር ዘይክእልና፣ ሕጂ እውን እንተኾነ እቲ ኣብ ውሽጥና ዘሎ ግርጭታት ንሱ ክበልዓና እዩ። እዚ ኸዓ ዕድል ክህቦ እዩ ነቲ ዲክቴተር ኣብቲ ሃገር ማለት እዩ። መጀመርያ ፋሕፋሕ ከብለና ወይ ከዓ ነቲ ፍልልያትና ክጥቀም፣ ከም ብሓድሽ ከዓ ከገራጭወና ዕድል ክህቦ ይኽእል እዩ። ስለዚ እዚኣ ኣገዳሲትን መሰረታዊትን እያ፣ ንፍታሕ ገጽና ክንከይድ እንድሕር ኮይና። ካብኡ ሓሊፉ ኣብቲ ራእይ ኣብዚታት እናሃብተመ ክኸይድ ይኽእል እዩ። ብሓንቲ መዓልቲ ዝጸፍፍ ማይ የለን። ብሓንቲ መዓልቲ ማይ እውን እንተኾነ ቀልጢፉ ብሓንቲ ዝተዘርገ ማይ ቀልጢፉ ኣይጸርን እዩ። ግዜ ወስድ እዩ። ሕምስኽትኽ ዝበለ ኩነታት ናህና፣ እዚ ተስፋ ከቑርጸና የብሉን። ከም ኤርትራውያን ጥራሕ ንሃሉ፣ እታ ጉዳይ ናይታ ሃገር ከኣ ንገደሰላ እምበር፣ ፍታሕ ክርከባ ይከኣል። ስለዚ እቲ ምክፍፋል ኣሳይ ውድባዊ ምክፍፋል ክህሉ ይኽእል እዩ። ብዙሓት ኣጋኒኖም ዝርእይዎ እዚ ቀቢላዊ ምክፍፋል እውን ክህሉ ይኽእል እዩ፣ ወይ ምጥርናፍ። ካልእ ምጥርናፋት እውን ክህሉ ይኽእል እዩ። ከምቲ ኪዳነ ኣልዒልዎ ዝጸንሐ ኸኣ፣ ገለገለ ካብቲ ኣካል ናይ ሕብረተሰብና ንሕናሲ ከም ቀቢላ ወይ ከዓ ከም ሓደ ቀቢላ ውጹዓት ኢና ዝብሉ ክመጹ ይኽእሉ እዮም። ኣለዉ እውን ንፈልጦ ኢና። ግን ኣብዚ ግዜ እዚ ንሕና ኣይትጠርነፉ ወይ ብኡ መልክዕ እንታይ ግበሩ ወይ ኣይትግበሩ ገለ ክንብል ኣይንኽእልን ኢና። ኣብታ ሃገር ማለት ነታ ሃገር ኣብ ምውሓስ ኣብ ዝግበር ቃልሲ ጥራሕ ይሳተፉ እምበር ብዝደልይዎ መልክዕ ይጠርነፉ። ጉዳይ ናቶም ዳሕራይ ኣብቲ መኣዲ፣ ኣብቲ ናይ ሃገር ታሽሙ መኣዲ ኣብኡ እዩ ዝቐርብ። ሕጂ ግን ምሳና ክቃለሱ ይኽእሉ እዮም። ስለዚ በብዝመስለና፣ በብዘለናዮ፣ በብስምዒትና ክንጠራነፍ ንኽእል ኢና። ግን ተሳትፎና ኣብቲ ጉዳይ ናይቲ ሃገር ሓደ ክኸውን ኣለዎ። ብሓደ መደብ ኢና ክንቃለስ ንኽእል። ስለዚ እዚታት ኣሎ እቲ ከም ሕጂ ኣገባብ ናይ ቃልሲ ከመይ እዩ? ኣብ ተግባር እንዶ ንእቶ፣ እዚ ትዛረብዎ ዘለኹም ስዎ ብዙሕ ግዜ ሰሚዕናዮ ዝበሃል ዘረባታት ክመጽእ ይኽእል እዩ። እወ ተግባራዊ ቃልሲ ክንገብር እንድሕር ኮይንና ኣብ ዘዘለኻዮ ትጋባእ። ኣብ ዘዘለኻዮ በቲ ዝመስለካ ትጠርነፍ። እቲ ቃልሲ ሎካል እዩ። ቁልካ ተጓይኻ ግሎባል ዶ ገለ ዶ ዝበሃል ነገር የለን። ዘዘለኻዮ ከተማ ነጻ ኣውጽእ። መጀመርያ ነብስኻ ነጻ ኣውጽእ። Decolonize your mind ማለት። ካብ በኋላ ከባቢኻ ነጻ ኣውጽእ። ድሕሪ ተጠራነፍ ማለት። ተጠራኒፍካ ናይ ቃልሲ እንታይ ሽሙ ናትካ መደብካ ኣውጽእ። ብድሕሪኡ ክትረኽቦም ኢኻ እቶም ካልኦት። ኣድላይ እንተኾይኑ ዞባዊ ምትእኽኻባት ክህሉ ይኽእል እዩ። ካብኡ ሓሊፉ እውን ሃገራዊ ምትእኽኻባት ከም ኣድላይነቱ ጥራሕ ብመደብ እዩ። ኣብ ገለገለ ውሱን ግዜ ምናልባት ከም ምሉእ ኣብ ሃገር፣ ኣብ ሓንቲ ሃገር ዘሎ ህዝቢ ብሓንሳእ ሰላማዊ ሰልፊ እንገብረሉ ኩነታት ክህሉ ይኽእል። ወይ ኣብ ምሉእ ዓለም ዘለና ኤርትራውያን ኣብ ሓንቲ መዓልቲ ሰላማዊ ሰልፊ እንገብረሉ ምኽንያት ክመጽእ ይኽእል። ነዚ ክንገብር ግን ግድነት ሓደ ግሎባል ዝኾነ ኣላያንስ ክህልወና ኣለዎ ማለት ኣይኮነን። ግሎባል ርክብ ክህልወና ኣለዎ። ስለዚ እዚኣ እታ ፍልልያ፣ ግሎባል ርክብን ግሎባል እንታይ ሽሙ ኣብ ሓደ ውድብ ምጥርናፍን በበይኑ እዩ። ስለዚ ተጠራኒፍና ሓድነት ከይገበርና ሓንቲ ነገር ክንገብር ኣይንኽእል ኢና፣ ወይ እቲ ህዝቢ ሓደ ክኸውን ኣለዎ ዝበሃል ዘሎ ናይ ኣተሓሳስባ ሓድነት እዩ ክህልወና ዘለዎ። እቲ ናይ ኣተሓሳስባ ሓድነት ክንብል ከለና፣ እዚ መንግስቲ እዚ ኣነጻጺርና ክንፈልጥ ኣለና። ናቱ ጸገማት፣ ናቱ እንታይ ሽሙን ክድርበ ጥራይ እዩ ዘለዎ እዚ መንግስቲ። ኣብዚ መደምደምታ እዚ እንድሕር በጺሕና፣ ብሓንሳእ ኣለና ማለት። እዚኣ እታ ትድለ ሓድነት። እዚ ኣብ መሰረታዊ ነገራት ሓድነት እዩ ዘድሊ። ካብኡ ሓሊፉ ቃልሲ ባዕሉ ክሕብረና እዩ ዘድልየና። እቲ ክንገብሮ ንኽእል ነገራት ክረኣየና እዩ። ተመክሮ ብዙሕ ኣሎ ዝረአናዮ። ኣብ ሕጂ ቀረባ ግዜ ኣብ ኢትዮጵያ ዝገበርናዮ፣ ዝረአናዮ ለውጢ ኣሎ። ኣብ ሱዳን እውን ሕጂ እንተኾነ ሓደ ተጓሃሃረ ምንቅስቃስ ናይ ህዝቢ ይረአ ኣሎ። ስለዚ ብዙሕ ተመክሮታት እውን ስለ ዘሎ ነዚ ዝመሽመሸ ስልጣን ንምድርባይ ኣጸጋሚ ኮይኑ ኣይረኣየንን እዩ ኣነ ብወገነይ። ግን ከም ህዝቢ ክንለዓል ኣለና። ሪክሌም ክንገብር ኣለና ሶቨረንቲ ናትና ከም ህዝቢ። ሪክሌም ክንገብር ኣለና መሬትና። ሪክሌም ክንገብር ኣለና ከዓ ሲቲዘንሺፕ ናትና። እዚአን እንድሕር ክንገብር ከ ሕጂ ማለት እዩ ሪክሌም ክንገብሮ ኣለና። ካብ ብሕጂ ንኔው ምስዚ መንግስቲ ዘራኽበኒ የብለን ኢልና ክንብገስ ኣለና ማለት እዩ። እዚኣ ምስ ንገብር ግድነት ብሓንሳእ ኣለና፣ ነቲ ስልጣን ከዓ ክንድርብዮ ንኽእል ኢና ማለት እዩ። እዚኣ ንመጀመርያ ኣብ ጠጠው ከብል ንግዜኡ ዘሎ። Thank you። ግርም፣ ክብረኣብ። ኪዳነ ኣብ ዝጠቐስካዮ ብዛዕባ ራስ ገዝ ዝብል ብጭቕታታት ጠቒስካ ነይርካ። ስለዚ ኣብ ካሊእ ቅድሚ ምእታውና፣ ኣክቹዋሊ ድሕሪ እዚ ናይ ሕቶን ርእይቶን ግዜ ከፍቅድ እየ። ክትገልጾ ዝደልየካ ነገር እንታይ እዩ? እዚ ራስ ገዝ፣ ኣውቶኖሞስ ሬጅን ወይ ከዓ ውሽጣዊ ምምሕዳር ኣብ ውሽጢ ሓደ መንግስቲ ምፍጣር ማለት እዩ። እዚ ብቐጥታ ምስቲ ህዝቢ ኤርትራ ናፃ ህዝቢ፣ ናፃ ሃገር ምህላው ዝራፀም እዩ። ግን ኣመጻጽኣ ኸኣ ኣሎ። እዚ ክንደይ ግዜ ዋላ ኣብ ግዜ ሰውራ ኤርትራ እውን እንተኾነ፣ በዓል እዚ ሻለቃ ዳዊት ወልደ ጊዮርጊስ ምስ ኢሳያስ ወይ ሻዕብያ እናተራኸበ ዝዋሳኣሉ ዝነበረ እዩ። ቀጺሉ እውን ኣብ ምብራቕ ጀርመን ብርሃኑ ባይህ ንደርግ ወኪሉ ተላዚቦም ንሬጅናል ኣውቶኖሚ ዝዛረብሉ ዝነበሩ፣ እቲ ውጽኢት እውን ናብ መን ኢኻ ትብሎ፣ ናይ ሽዑ ናይ ሩስያ መራሒ ሊዮኒድ ብሬዥነቭ ከም ዝተላእከ ኣብቲ ዘውጻእክዎ መጽሓፍ ጠቒሰ ኣለኹ። እዚ ምስቲ ኣብ 50ታትን 60ታትን ዝተገብረ ጌጋ ክድዓታት ኣብዚ ሎሚ ሪቫይዝድ ዝኸውን ዘሎ ኮይኑ ይስማዕ እሞ፣ ብኸመይ ክትገልጾ ትኽእል? ኦኬ፣ መምህር ዘሩ፣ እቲ ቀንዲ ሽግር፣ እቲ ጽማቕ ናይቲ ክንብሎ እንደሊ እንታይ እዩ? እቲ ኢትዮ ኤርትራ ንኤርትራን ንኢትዮጵያን ዘራኽብ ድዩ ዝፈላሊ ድዩ ገለ ሕቶ ናይ ኢትዮ ኤርትራ ስኒ ብጣዕሚ ኣሸጋሪ እዩ። መዓት ደም ዝተኸፍለሉ እዩ ብህዝቢ ኤርትራ። ካብ መዓት ጀሚሩ ታሪክ ኩሉ እንድሕር እቲ ደብተር ክኽፈት ኮይኑ፣ ኩናት ዓድዋ በሎ፣ ዋላ 500 ዓመት ይገብር፣ ርኽክብና ብደም ዝጨቀወ እዩ። እሞ ሕጂ ድሕሪ ክንደይ ውግእ ከዓ ነፃ ኤርትራ ኮይና ከዓ እንደገና ናብኡ ይምለሱ ኣለዉ። ራስ ገዝ እማመ ናይ መንግስቱ ሃይለ ማርያም እዩ። ስርዓት ናይ መንግስቱ ሃይለ ማርያም ናይ ግዜ ደርጊ ጌና እንዳተቃለስና ከለና እዩ። እወ። ራስ ገዝ ከምቲ እቲ መጽሓፍካ ዘሎ ዋላ ኢሳያስ እውን ርዒሙሉ ነይሩ እዩ ሓደ እዋን። 1979 ድዩ 80። ሕጂ እዚ ፌደሬሽን፣ ኮንፌደሬሽን ገለመለ ዝበሃል ሕጂ ክትንፍስ ከሎ፣ እዚ ኩሉ፣ እዚ ናይ ሕጂ ወለዶ 30 ዓመት፣ 20ን ገለን ዓመት ጠጠው ኢሉሉ ኣብቲ ዶብ ደሚሉ ክንደይ ኣሽሓት ሰዊኦም መሊስካ ናብዚ ክትምለስ፣ እዚ ቀሊል ፖለቲካዊ ርእሲ ኣይኮነን። መጀመርያ ከምቲ ወዲ ተስፉ ዝበሎ፣ መን እዮም እዞም ከምኡ ዝብሉ ዘለዉ? ኣገዳሲ እዩ። ሰራዊት ጥራሕ እዩ ዘድልዮም እምበሪ፣ እቲ ኤሊት እዩ ከምኡ ዝብል ዘሎ። ሕጂ ዶክተር ያዕቆብ ዝበሃል ሕጂ ሓደ መጽሓፍ ጽሒፉ፣ 60 ኪሎ ሜተር ካብ ባሕሪ ተርሒቕካ ኢሉ ፕሮፓጋንዳ እዩ ዝዛረብ ዘሎ። ዝኾነ ይኹን ኣህጉራዊ ሕጊ የለን ዝተመርኮሰሉ። ስለዚ 5 ኪሎ ሜተር ድያ፣ 6 ኪሎ ሜተር ድያ፣ 600 ኪሎ ሜተር ድያ፣ መሰል ንባሕሪ ክወፁ ናይ ካልእ ሃገር እዩ። እቲ ባሕሪ ቀይሕ ባሕሪ ናይ ኤርትራ እዩ። ብዘይ ንሕና ፍቓድ ባሕርና ዝጥቀመሉ የለን። ፒሪየድ። ካልእ ዘካትዕ የለን። ካልእ ከዓ እቲ ኩሉ ድመፅ ዘሎ ኣምራት ባዕሉ ንፋስ ስለ ዝኸፈቶ እቲ ስርዓት ኣስመራ ወይ ከዓ ኢሳያስ ኣፈወርቂ ንዝኾነ ይኹን ካይተማኸረ ባዕሉ ዝታት ነሸውሃት እዚ ከፊትዎ ኣሎ። ብተመሳሳሊ ከዓ ሕጂ የምፅዎ ኣለዉ። ነፃ ውፅእ ምስ በልና ከምኡ ዓይነት ኣሚቱ፣ ኣብ ሜዳ ከለና ከምኡ ዓይነት ኣሚቱ። ስለዚ ህግደፍ ወይ መራሒ ህግደፍ ዘይሃገራዊ እዩ ክንብል ኣለና። ብሃገራውነቱ ክንሓቶ ኣለና። ሕጂ ዘይሃገራዊ ስለ ዝኾነ ከምቲ ወተሱ ክብሎ ዝፀንሐ ተቃላጢፍና ሃገርና ባዕልና ንሓዝ፣ ክሌም ንግበራ። ኣብ እሙናት ሓይልታት፣ ኣብ ትሕቲ እሙን ሓይሊ የላን ኤርትራ። ወዓል ሕደር ዝበሃሎ ጉዳይ ኣይኮነን። ሕጂ ብጉዳይ ሃገርና መጺና፣ ብጉዳይ መንነትና መጺና፣ ብጉዳይ ባህልና መጺና፣ ብጉዳይ ትምህርትና መጺና፣ ብጉዳይ ሕክምና መጺና። መዓስ እዩ ደጊም ቶባ ንብሎ? ቶባ ንበል ኢልና ስኒ፣ እታ ትዕግስቲ መዓስ እያ ትጽንቀቕ እያ ኸይዳ እታ ሕቶ። እንታይ ክንገብር ንኽእል? ኩሉ ክንገብሮ ንኽእል ኢና። ጥራሕ እዛ ማዕጾ እዚኣ ነርሕዋ። እሞ ካብ ክቡር መንነት ንመሰሉ ዝቃለስ ደፋር፣ ኣብ ቅድሚ ናይ ኣሜሪካ ዝሓገዝዎ፣ ራሻ ዝሓገዝዎ ኢትዮጵያዊ ሓይሊ ጠጠው ኢሉ ንዓረር ህይወቱ ዝሃበ ህዝቢ፣ እዚ ክቡር ህዝቢ እዚ ሕጂ ናብ ውርደት ከይዱ። ሰውራ ኤርትራ ንምንታይ ጌርናዮ? መብጽዓ ሰላም ነይርዎ እንዲ ሓደ ካብቲ ቀንዲ ሕረስ ሓረስታይ ንገድ ነጋዳይ። ሕጂ ግን፣ እዚ መብጽዕኡ ፈሺሉ። ካብ መብጽዓ ሽሻይ ከ ክሕሸና እንዲና ተዋጊእና ኣብ ጥሜት ኣብ ልመና ኣቲና። ካብ ናይ ትምህርቲ ዕድል ከ ንድሕሪት ተጎቲትና። ሕጂ ካብዚ ንላዕሊ ክንዋረድ ኣይንኽእልን። ኣብዚ ዓማዕ ሰብ ትዛረብ ነይሩ ሕጂ ሓው ክብረኣብ። ስለምንታይ ሓደ፣ ብዘየገባብ ድእሰር? ስለምንታይ ሓደ፣ በገባብ ዘይእሰር? ስለምንታይ ሓደ ኤርትራዊ፣ በገባብ ዘይፍረድ? እኮ እቲ ነጻ ዜጋ ዘብለና ዘሎ። እዚ እኮ ፖለቲካዊ እዩ። ከርዕደና ክሰብሮ ነቲ ኤርትራዊ ዜጋ ብኣካል ክሰብሮ ከሳቕዮ። ካብኡ ዝለዓለ ኸ፣ ብኣእምሮ ክሰብሮ። ምኽንያቱ ክጻረር ከሎ ለውጢ ደሊ ስለ ዘሎ፣ ነጻነት ደሊ ስለ ዘሎ። ሕጂ እዚ ጽቡቕ ጌርና ንተርጉሞ። እቲ ኤርትራዊ ዜጋ ይስበር ኣሎ፣ ይቕጥቀጥ ኣሎ፣ ይሳቐ ኣሎ። ነቲ ካልእ ዜጋ ኸኣ ከይንቀሳቐስ ከም ኣብ ራዕዲ ክነብር። ክልተ ዕላማ እዩ ዘለዎ። ንዕኡ ሰብሮ፣ ይኣስሮ፣ ቆጻጸሮ ኣሎ ብኣካል፣ ነቲ ካልእ ኸኣ እንደገና እቱ ከይበለ እንዲ ንኣካለ፣ ስንኩላን ኣብ ማይ ሓባር ድዩ ወይ? እወ፣ ሕጂ እዚ እኮ እወ፣ ማይ ሓባር። እወ፣ እዚ እኮ እንታይ ድዩ ዝብለና ዘሎ? ፖለቲካል ስቴትመንት እኮ እዚ። ፖለቲካዊ ዘረባ እኮ እዩ እዚ ስራሕ እዚ። ናይ ሓደ፣ ክልተ፣ ሰለስተ፣ ኣርባዕተ ምስዋእ ጥራሕ ኣይኮነን። ኖ። እዚ ሃገር እዚኣ ናተያ ከም ድላይ እየ ዝገብራ መሰልኩም። ሕጂ እቲ ዜጋ፣ ኤርትራዊ ዜግነት ካብ ሽዑ ጀሚሩ እዩ ተሰይሩ። ካብ መጀመርያ ጀሚሩ። ሕጂ ፖለቲካ እኮ መዕቀኒ ኣለዎ፣ መዕቀኒ ኣለዎ። ሕጂ እቲ ስኢሎም ዶክተር ተስፋጽዮን እቲ ውሽጣዊ ክድዓት ንብሎ ንሕና፣ ዶክተር ተስፋጽዮን፣ ዶክተር በረኸት ኩሉ ዝፈልጡ ስኢሎም ሕቶ ፌደሬሽን ገለ ከልዑ ከለዉ ስቕ ኢሎም ኣይኮኑን። ናይ ኢትዮጵያን ናይ ኤርትራን ፍረንድስ ይብል እቲ መድረኽ። መድረኽ እዮም ዝደልዩ ዘለዉ፣ ናይ ክድዓት መድረኽ። ኮነ ኢሎም ከዓ ሰርሕዎ ኣለዉ ናይ ክድዓት መድረኽ። መን ብድሕሪኦም ኣሎ ይንፈልጥን ኣለና። ደሓር ቦታና ከዓ ብጣዕሚ ተሃዋሲ እዩ። እንታይ ማለት እዩ? ኣሜሪካ ጥቕሚ ኣለዋ፣ ስዑድያ ጥቕሚ፣ ብስዑድያ ገይራ ድያ፣ ብቀጠር ገይራ ድያ፣ ብገለ ገይራ ድያ፣ ኣሜሪካ ተኣሽሙታት ትገብር ኣላ፣ ትሰርሕ ኣላ። ሕጂ ንሕና ተዳኺምና፣ ጉዳይና ከዓ ካልኦት ይውስንዎ ኣለዉ። ሕጂ ኣሜሪካ ድዩ፣ ኢትዮጵያ ድዩ፣ ስዑድያ ድዩ፣ ዓቕሚ ኣለዎም፣ ዝተወደበ ዓቕሚ ኣለዎም። ናቶም መደባት ኣብ መሬትና፣ ኣብ ልዕሊ ህዝብና ክሕንፅፁ። እታ ሃይለ ስላሰን ኣሜሪካን ተሓንፀፅዋ ክንደይ ወዲኣትና? 60 ዓመት? 60 ዓመት ወዲኣትና። ያ። ደሚና። ሕጂ ኸ ካብዚ ንላዕሊ እንታይ ኢና ክንመሃር ንደሊ ዘለና? ሕጂ ኸዓ ኣብ ውሽጢ ኣሎ ጸልማት ደይንፈልጦ ዝውሰን ብዛዕባና። ብዛዕባና ዝውሰን ስኒ፣ ከነድክሞ፣ ከነጽብቦ እቲ ሕማቕ ዕድል ነብስና ፈሊጥና መታን ክንዋሳእ፣ ክንዋገየሉ፣ ንኹነታትና፣ ንሃለዋትና፣ ንመጻኢና ቀልጢፍና ንሰራዕ ንብል ኣለና። ሕጂ ምጽባይ እንታይ ማለት እዩ? ኣብ ቱ ሌት ክኸውን ይኽእል እዩ። እወ። እንድሕር ደንጉና፣ ግዜ ኣብ ፖለቲካ ብጣዕሚ ኣገዳሲ እዩ። ሕጂ እዚ ግዜ እዚ ተራ ሶኒ ሶሉስ ኣይኮነን። ጉዳይ ኤርትራ ካልኦት ሓይልታት እንደገና ክሰርዕዎ ንጠቕሚ ህዝብና ደይኮነ መንገዲ ዝመጣጠሩሉ ዘለዉ እዋን እዩ። ተራ ጭቆና ኣይኮነን ዘጓንፈና ዘሎ። ዋላ ብደረጃ ሃገር ናይ ክድዓት፣ ደመናታት ይዝንቢ ኣሎ። ብደረጃ መንግስቲ፣ ብደረጃ እቲ ዝገዝኣና ዘሎ ሰብ ማለት እየ። ስለዚ እዚ እዋናት እዚ ከምዚ ውሑስ ሃገር ሕጂ ካብ ሱዳን ፈሪሕና፣ ካብ ጅቡቲ ፈሪሕና፣ ካብ የመን ፈሪሕና ኣይኮንና ንጉየ ንጉየ ንብል ዘለና። ሕጂ ንባዕላ ኣብ ሽግር ኣላ እታ ኢትዮጵያ፣ እታ ገና ነብሶም ከይሰርዑ ንቀይሕ ባሕሪ ዘንባህቑ ዘለዉ። ሕጂ እዚ እዋን እዚ ብጣዕሚ ተኣፋፊ እዋን እዩ። ንድሕሪት ተመሊስና ተረኣናዮ፣ ብመጻኢና ከነማዕዱ ተኾይንና ቅድም ሃገርና ንስራሕ፣ ቀዳምነት ንሃቦ፣ ነገባብ ቃልስና ክብል ጸኒሑ ወተሱ። ንሰራዕ እሞኒ ሃገርና እሞ ነድሕን፣ ብዝተወደበ መልክዕ ንናጣጠፍ፣ ንበገስ እሞ፣ ምስ ተበገስና ሽዑ ኩሉ እቲ መንገድታት ኣብ ውሽጢ እቲ መንገዲ፣ ውሽጢ እቲ መስርሕ መፍትሕታት ንረክብ ኢና። ዝመርሓና ርእይቶ ንረክብ፣ ዝመርሓና ጉጅለ ንረክብ፣ ዝመርሓና ሰብ ንረክብ። ቅድም ግን እታ ኤርትራ ትሃሉ። ስለዚ ተደራሪቡ እዩ ዘሎ እቲ ሽግርና። ካብቲ ዝተደራረበ ሽግራት ኣየናይ እቲ ቀንዲ? መጀመርያ ስርዓት ባዕሉ ብህዝቢ ይቑም። እቲ ህዝቢ ስርዓቱ ከቕውም ከሎ ኩሉ ሽግራቱ ክዛረበሉ እዩ። ኣብ ናይ ሕውየት መስርሕ ንኣቱ ኢልና ኣብኡ እዩ እቲ ጉጅላዊ ረብሓኻ፣ ጉጅላዊ ጥቕምኻ፣ ውልቃዊ ጥቕምኻ ዝረጋገጽ። ስለዚ እንድሕር ቀዳምነትና ተደይሰራሪዕና ግን ብጣዕሚ ሸጋሪ ክኸውን እዩ። እሞ እቲ ራስ ገዝ፣ ፌደሬሽን፣ ቀንጠመንጢ ኩሉታት እቶም ዝብልዎ ዘለዉ ሰባት ከዓኒ ዝብልዎ ዝፈልጡ፣ ዝደለይዎ ዝፈልጡ ሰባት እዮም፣ ተራ ሰባት ኣይኮኑን። ስለዚ እዚ ከነስተባህለሉ ኣለና በሃላይ እየ ኣነ። ኣይ ሆፕ፣ ተስፋ ገብር እዚ ወዲ ኮል ሕቶኻ መሊሰዮ። ግን ኩላህና ናይ ጉዳይ ሃገር ስለ ዝኾነ ንኣብነት እንታይ ይደሊ ህግደፍ? ኢሳያስ እንታይ ይደሊ? ዕሙት ሰዓብነት። ሓቀይ እንደ እዚኣ መምህር ዘሩ? ከምኡ ኢሉ እዩ ተሰሪሑ እምበር። እወ፣ ዕሙት ሰዓብነት። ሕጂ ሓፋሽ ውድብ ክንብል ከለና ፍሉይ ታሪኽ ኣለዎም። እንታይ እቲ ፍሉይ ታሪኾም? ዝበሎም ጥራሕ ክሰምዑ ጸኒሖም። እሞ ኣሕዋትና እንድዮም፣ ንዑዳ ብሓንሳእ ንስራሕ ኢና ንብል ዘለና ንሕና። ሕጂ ንፈናፈነሉ እዋን ኣይኮነን። ንዝኾነ ኤርትራዊ ሓቂፍና ሃገራዊ ናጽነትና ነረጋግጸሉ እዋን እዩ። እገለ ከምዚ ገይሩ፣ እገለ ከምዚ እንድዩ። እቲ ጉጅላዊ ፍርድና ንግዜኡ ይጽናሕ። ኣይሃሉ ንብል የለና፣ ንግዜኡ ይጽናሕ። ብድላይኩም ተወደቡ ኢሉ ወተስ። ተወዲብኩም ጥራሕ ንሃገር፣ ንጠቕምታ ቀዳምነት ጥራሕ ስርሑ እምበሪ፣ ሕጂ ንስኻ በዚ ተወዲብካ ትራፊክ ፖሊስ ናይ ፖለቲካ ኤርትራ ኣይኮናን ንሕና። ንሕና እቲ ውልቀ ሰብ ክነጥፍ ደሊና የለና። እንታይ ክገብራ እየ እዛ ሃገረይ፣ ኣብ ጉዳይ ሃገረይ? ምኽንያቱ እሉኽ እዩ እቲ ሽግር። እሉኽ እዩ እቲ ሽግር፣ ዋላ ኣብ ደገ ይሃሉ ብኣካል እምበሪ፣ ወዲ ሓፍቱ መጸሎ፣ ሓፍቱ ተሸጊራ ኣላ። መምህር ዘሩ ክሓተካ ዶ? ሓንቲ ወርሒ ኩሉ ኤርትራዊ ደገ ዘሎ ገንዘብ ምስዳድ ጠጠው ዘዘብል እንታይ ምኾነ? ሙምኪን እቲ ህዝቢ ፓራላይዝ ድኸውን። ንሳቶም ኣይሽግሮምን። ሕጂ ኤርትራ ሲ ኣብ ውሽጥና እያ ዘላ፣ ውሽጥኻ ኣላ፣ ኣብ ውሽጢ ነፍሲ ወከፍ ሰብ እያ ኣትያ። ምክንያቱ ቀቲልዋ እዩ ሰብኣይ። እወ፣ ስለ ዝቐተላ ስኒ በቲ ንሕና ንሰዶ ገንዘብ፣ ንሕና ካብ ወልፌር ናይ ኤውሮጳውያን ናይ ዝማዕበሉ ህዝቢ ኣምጺና ገንዘብ ንስድራና እንዳሰደድና፣ ከምዚ ኣተሃላልዋ እዚ ዝኸፍእ ኣተሃላልዋ የለን። ኣረግቶት መጺኦም ተሰዲዶም ኣብ ሓገዝ ናይ ካልኦት ኣህዛብ ኣትዮም፣ ካብዚ ዝኸፍእ ውርደት የለን። እሞ ዋ፣ ሕጂ ይኣክል፣ ተጸንቂቑ እዩ እቲ ኩሉ ክግበር ዝከኣል ዓቕምታት፣ እቲ ናይ ጽሮት ማዕከን ተወዲኡ እዩ ናይ ህዝብና። ሕጂ ድሕነት ይደሊ ኣሎ፣ ናይ ኩላህና ሽግር እዩ ኸኣ። ዋላ ሓደ ካባና ሽግሩ ኣይፍታሕን፣ ናይ ኩላህና ተደይተፈቲሑ። ምኽንያቱ እቲ መንቀሊ ናይ ነፍሲ ወከፍ ሽግር ናይ ውልቀ ሰብ ድዩ ናይ ጉጅለ፣ እቲ ማእከላይ ስልጣን ስለ ዝተሃርመ እዩ። እታ ልዑላዊት ኤርትራ፣ እታ ደውላ ኤርትራ ሙሉእ መዓልቲ ክትጽይቕ እያ ትውዕል ዘላ። ሙሉእ መዓልቲ፣ ለይትን መዓልትን ክትጽይቕ ትውዕል ኣላ። ስለዚ ለይትን መዓልትን ንዓና ክትሰርሕ ንስርዓያ። ናይ ኩላህና ኣጀንዳ ኢና ንሕና ነልዕል ዘለና። ሓደ ናይ ፍሉይ ፖለቲካዊ ሰልፊ ጠመተ ኣይኮንና ንብል። እዚ እኮ ጉዳይ መንነት እዩ። ንዕባይ ንጋገ ኢና ንብል ዘለና። ጉዳይ መንነት ስለ ዝኾነ ዝመቓቕለና ሰብ ንዓና ተጻባኢና እዩ። እዚኦም ከምዚኦም፣ እዚኦም ከምዚ፣ እተን ኣጻብዕቲ ስኒ ይተኣደባ። ቁም ነገር ተልይወን ናብ ነፍሲ ወከፍና ምልክት ይሃባ። ኦኬ፣ ናብ ቀጻሊ ጉዳይ ቅድሚ ምኻድና ኣብ ሕቶን መልስን ወይ ሕቶን ርእይቶን ዘሎም ተኸታተልቲ እንተለዉ ነዛ ቀደም ንበል ትብል ናይ ኢብራሂም ጎረት ናይ ትግረ መዝሙር እንዳሰማዕና ንጽናሕ። ሄሎ ኢብራሂም፣ ከመይ ሓዲርካ? ከመይ ጥዕና? ደሓን። ወል፣ ሕጂ ኣነ ሓጻር ሕቶን ሰለስቲኹም ኣላትኒ። ኣኮርዲን መመርሰኹም ታሽሙ። ንሕና ኤርትራውያን ሕጂ ነዛ ካናዳ ዓድና እያ እንተበልና እንታይ ትምልሱለይ? ጽቡቕ። ከቕርበልካ እየ፣ ኪዳነ ክብረኣብ ንኹልና ኦኬ፣ ጽንሓኒ ትምልከት ዘሩ። ሕቶ እያ። እወ፣ ምስኣኻ ጥምር ኣቢለ ኣነ ቁሩብ ኣብቲ ቅድም ክንከታተሎ ዝጸናሕና። እወ። ኣብኡ ምልስ ኢለ ክዝዛረበለኒ። እወ፣ ካናዳ ኣብዚ ግዜ እዚ ሃገርና እያ። ብፍታውና ኸኣ ኢና ወሲድናዮ። ጸቕጢ ኣይኮነን። ኤርትራውያን እውን ክንከውን ዱዋል ሲቲዘንሺፕ ክህልወና ክእል እዩ። ወይ ተመሊስና ምሉእ ሲቲዘንሺፕ ናትና ንኤርትራ እውን ክንህብ ንኽእል ኢና። እዚ ጸገም ኣይኮነን። ናብትን ናብትን ክንብል ንኽእል ኢና። ዋላ ሓንቲ ዘሸግር ኣይኮነን። ከነዳውያን ኤርትራውያን ኮይንና እውን ንኤርትራ ክንቃለስ ንኽእል ኢና። ድሕሪኡ ኣነ ኣብ ምንታይ ክኣቱ ደሊ ኣብቲ ቅድም ንካትዓሉ ዝጸናሕና ሓደ ጉዳይ ኣሎ። እዚ ቁጠባዊ ምዕባለ ቨርሱስ ዲሞክራሲ፣ እዚ ከመይ ገይሩ እዩ ዝራኸብ? ከመይ ገይሩ ይጋጮ ድዩ? ኣብዚ ቁሩብ ሓደ ክትዕ ከቕርብ እደሊ። ንምንታይ እንታይ ዝብል ኣዘራርባ ኣሎ ሕጂ በዞም ብሕልፊ ካድራት ናይ ህግደፍ 27 ዓመት ወይ 17 ዓመት ሃገርና ክንከላኸል ጸኒሕና። ሕጂ እቲ ናይ መንግስቲ ናይ ወያነ ወዲቑ እዩ። ስለዚ ስዒርናዮ ኢና ኢሎም ድሕሪ እዚ ኩሉ ኩነታት ሕጂ ከም ትራየምፈንት ማለት ከምቲ ናቶም ስትራተጂ ሓደ ናይ ብሓቂ ብሩህ ስትራተጂ ከም ዝነበሮም እሞ ዝተዓወትሉ ኮይኖም ይቐርቡ ኣለዉ። ሕጂ ኩሉ ዓቕምና ንቁጠባ ኢሎም ከዓ ይዛረቡ ኣለዉ ማለት እዩ። ሕጂ ኣብዚ ቁሩብ ጸገም ኣሎ። መጀመርያ እቲ ሃገር መሬት ዘቢጣ ኣላ። መሬት ዘዝበጣ ከዓ the same group እዩ። ክሳዕ ክንድዚ መሬት ዘዝብጠካ ኮይኑ ሓደ ግሩፕ ከድሕነካ እውን ኣይክእልን እዩ። ብተግባር ኣብዚ ዝሓለፈ 27 ዓመት ህግደፍ ዝኾነ ይኹን ነዛ ሃገር እዚኣ ንቕድሚት ክሰዳ ከም ዘሎ ተረጋጊጹ እዩ። ነንሓድሕዱ ተባሊዑ ሓደ ውልቀ ሰብ ተሪፉ ኣሎ፣ ምስ ገለ ቁሩብ ካድራት። ሕጂ እዚ ጉጅለ እዚ ከዓ ሕጂ ንቕድሚት ክወስደና እዚ ሓሪጭ ወዲ እዩ። እዚ ዘረባ እዚ ከደናግረና የብሉን። እዚኣ ሓንቲ ክሊር ክትከውን ዘለዋ ነገር። ካብኡ ሓሊፉ እቲ ክትዕ ቅጫ ድዩ ዝመጽእ ዋላ ዲሞክራሲ ዝበሃል እዚ ዘካትዕ እውን ኣይኮነን። ጉዳይ እንታይ እዩ? ክልቲኡ ብሓንሳእ ክኸይድ ኣሎ። መደብ ናይ ዲሞክራሲ ቅጫ እውን የምጻልካ እዩ። መደብ ናይ ሓርነት ቅጫ እዩ። ዝተመዓራረየ ሕብረተሰብ ሒዝካ ቅጫኻ እንተበላዕካ እዩ ጽቡቕ። ስለዚ ሕጂ እውን እንተኾነ ጭቆና ክነጋልጽ ኣይንኽእልን ኢና። እታ ሃገር ተስርርዕና ክሊር ክኸውን ኣሎ። ስለዚ እቲ ናይ ሕቶ ናይ መሰል ናይ ውልቀ ሰብ ማለት መሰል ናይ ሶቨረንቲ ናይቲ ሕብረተሰብ እዚ ዋዕላ ሕደር ዘይብሉ እዩ። እዚ ክረጋገጽ ኣለዎ። ስለዚ እቲ ሕቶ ናይ ዲሞክራሲ ባዕሉ ንነፍሱ ክከላኸል ዝኽእል ክትዕ እዩ። ኮንትራይቭድ ክኸውን ኣይክእልን እዩ። ቅጫ ቅድም ኢልካ ክተደናግረሉ ትኽእል ነገር ኣይኮነን። ቅጫ እውን ምስኡ እዩ ዝመጽእ። እዚ መሰል እዩ ቅጫ ዘምጻልካ። እወ ሕጂ ንኣብነት ኣብ ሲንጋፖር እኮ ዲሞክራሲ ሓደ ሰብ ይኹን እወ ልክዕ፣ ግን እቲ ሰብ እንታይ ይገብር ነይሩ ይፈልጥ እዩ። እወ ንሲንጋፖር ኣብቲ ዝለዓለ ቦታ ኣብፂሕዋ እዩ። ግን ኣይኣሰራን፣ ብዘይ ምኽንያት ኣይተኣስረን ወዲ ሲንጋፖር። ወዲ ሲንጋፖር እዚ ስለ ዘይኣማንካ ተባሂሉ ኣዕፅምቲ ተሰብረን። ወዲ ሲንጋፖር ማዕረ ናይ ትምህርቲ ብልፀት ተዋሂብዎ። እዚ ናይ ትምህርቲ ብልፀትን እንታሽሙ ግን ሕጂ ኣነ ክከላኸለሎም ኣይኮንኩን። እቲ ዓይነት ኣገባብ ኣመዓባብላ ንውሱን ግዜ ጠቅም ክኸውን ሕጂ ሙሉእ ሓበሬታ ስለ ዘይብለይ እዚ ኢለ እንታሽሙ ክገብር ኣይክእልን። ግን እታ ሓንቲ ኣድማሳዊት ሓቂ እታ እንታይ እያ? ሕቶ ናይ መሰል ናይ ውልቀ ሰብ፣ ሕቶ መሰል ናይ ሕብረተሰብ፣ ሕቶ ሕብረተሰብ ባዕሉ ናይ ምውሳን ዓቕሙ፣ እዚታት ኩሉ ውዕል ሕደር ዘይበሃለሉ መሰረታዊ ኣድማሳዊ ሓቅታት። እዚ ዘረጋገጸ ሕብረተሰብ ብሓፈሻ ንቕድሚት ክስጉም ዝኸኣለ። ንሕና ኣብ ኤርትራ ከዓ ኣለና። ሕጂ ንኣብነት ክዳና ሕቶ ናይ እሱራት ኣምፅኡ ነይሩ። ብዘይ ምኽንያት ሰብ ክእሰር የብሉን ገለ በሃል ነይሩ። ኣብ ኤርትራ ቅድሚ እዞም ባዕዳውያን መግዛእቲ ምምፅኦም ብዘይ ቤት ማእሰርቲ ክሳዕ ሞት ቅትለት፣ ክሳዕ ሞት ቅትለት ዝተፈጸመሉ ኩነታት ገለመለ ህዝቢ ባዕሉ ኮፍ ኢሉ ይፈትሕ ነይሩ ማለት እዩ። እሱራት ቤት ማእሰርቲ ከማን የድልየና ኣይነበረን። ስለዚ ሕጊ ዝፈልጥ፣ ሕጊ ዝመሓደር ሕብረተሰብ እዩ። እዚ ሓንጎል ናይ ኤርትራውነት፣ እዚ መንግስቲ እዚ እንተዝጠፍእ ወላ ሓንቲ ችግር ኣይምሃለወናን። እዚ ጉጅለ እዚ ኣዝዩ፣ ኣዝዩ ዶክተር ሳላሕ ኣብ ዝሓለፈ ግዜ ጠቂስዎ ነይሩ። እዚ ጸገማት እዚ ኣብ ሕብረተሰብና እዚ ጉጅለ እዚ ዘምጽኦ ክነውጽኦ ዘመናት ክወስደልና እዩ ይብል ነይሩ። ኣይ ሆፕ ዘመናት ኣይወስደልና፣ ግን ግዜ ክወስደልና ምዃኑ ኣነ እውን ርዳእኒ። ስለዚ እቲ ጸገም እዚ መንግስቲ እዚ እዩ። እዚ ኣተሓሳስባ ናይዚ መንግስቲ እዚ እዩ እቲ ጸገም። ሕጂ ክሊር ራእይ ዘይብሉ፣ ዝኾነ ይኹን ባህሊ ዘይብሉ፣ ዝኾነ ይኹን መደብ ዘይብሉ፣ ብዓንደፍደፍ ዝኸይድ ስለ ዝኾነ ኣብ ሪል መሬት ኣዝቢጥና። ሕጂ እውን ከተስኣልና ራእይ የብሉ፣ መደብ የብሉ፣ ዓቕሚ የብሉ። ኩሉ እቲ ዓቕምታቱ ምስ ዝነበረ ገዲፍዎ ከይዱ እዩ። እዚ እቲ ሕድመ ቅድሚ ሕጂ ነፃነት ዘምፃና፣ የጀማዕ ውሽጢ እትው ኢልና ክንርኢ ኣለና። ሓንቲ የብሉ፣ እዚ ጓንጓ እዩ ተሪፉ ዘሎ። ሓንቲ ክገብር ዝኽእል ኣይኮነን። ተስፋና ኩሉ ጠጠው ክብል ኣለዎ። ካብዚ እንታይ ሽሙ ክንቀብፅ ኣለና። ክቕበፅ ኣለዎ። ካብ ሕጂ ንኔው ህግደፍ እየ ዝብል ኣነ። ስለዚ እቲ ክትዕ፣ እቲ ናይ ቁጠባ ምዕባለ ምስ ዲሞክራሲ ናባና ዝኸይድ ኣይኮነን። ናትና ሕብረተሰብና ፍትሒ ዝለመደ ብፍትሒ ዝኸይድ እዩ። ስለዚ ተመክሮ ናትና ናብ ፍትሒ ገጹ እዩ እንታይ ዝገብረና። ምእንቲ ፍትሒ ጠሚና ክንሓድር ንኽእል ኢና። እዚ እዩ ተመክሮና። ስለዚ ናይቲ ካልኦት ዶ ገለ ዶ ተመክሮታት ከተምጽእ ምስ ተመክሮኻ ዝኸይድ ነገር ኢኻ ተምጽእ እንተምጻእካ እውን። ካብ ውሽጢ ሕብረተሰብና፣ ካብቲ ብርታዐ ናቱ፣ ካብቲ ተመክሮ ናቱ፣ ካብቲ ሓቅታት ናቱ ተበጊስና ኢና መደብ ክነውፅእ እንተኾንና እውን ክነውፅእ ዘለና። ስለዚ ሕጂ እውን ቅድም እንታይ ኢለ ነይረ? ንሕና እኮ ሕጂ ሓደ ጀፈርሶንያን ዝኾነ ዲሞክራሲ ክነምፅእ እኮ ኣይኮነን። ንሕና ግን ንእምት ናብኡ ገፅ፣ ንሓልም ናብኡ ገፅና። ክንሓልም እኮ ፍቀደልና እዩ። ክንእምት እኮ ኣለና። ሓደ ቪዥን እኮ ክህልወና ኣለዎ። ስለዚ እዚ እቲ ኣበሃህላ ከምዚ ጌርና ኢና ክነተኣሳስሮ ዘለና፣ እቲ ዝተኣሳሰር ነገራት። እሞ ሕጂ ሓደ ዘይከውን፣ ሓደ ቬሪ ማክሲማሊስት ዝኾነ መደባት ገለመለ ኣይኮናን ንጭርሕ ዘለና። ንሕና ንጭርሖ ዘለና ምስቲ ሕብረተሰብና ክኸይድ ዝኽእል፣ ምስቲ ደረጃ ምዕባለና፣ ምዕባለ እኳ ክንደየናይ ክህሉ፣ ግን መሬት ዘቢጥና ከም ዘለና ኩልና ዳርጋ ኣብ ዝሓለፈ መደረ ናትና ተረዳዲናሉ መስለኒ። ስለዚ ቁጠባና ክንሕዊ እንድሕር ኮይንና መሰልና ክንሕሉ ኣለና። መሰልና እንድሕር ሓሊና፣ ቁጠባና ሓሊና ንቕድሚት ክንከይድ ንኽእል ኢና ዝብል እምነት እዩ ዘለኒ። Thank you። ገሩም። ግርም። ኦኬ፣ ኪዳነ። ሂትለር እኮ መጨረሻ እንታይ ድዩ መስለካ ምስ ተሳዕረ? እንድሕር ጀርመን ተሳዒራሲ ብሰንከይ ኣይኮነን፣ ብሰንክኹም እዩ። እዚ ኸዓ፣ እዚ ወተሱ ዘብሎ ዘሎ ንስለ ንገለ ሸነኻት ማለት እዩ እምበሪ፣ ሙሉእ ዓለም ይፈልጥ እዩ ጸገም ኤርትራ ምዃኑ። ኢሳያስ ኣብ ኤርትራ መንግስቲ ዝበሃል የለን ኢሎም ጸብጻባቶም ኤምባሲታት ነናብ ሃገሮም የመሓላልፉ ኣለዉ። ካልእ ኸዓ ንሕና ሓበሬታ ኣይንደልና፣ ባዕሉ እቲ መንእሰይ ይርእዮ እንድዩ ዘሎ። ከም ናይ ኢትዮጵያ ቁጠባ ተለቂሖም ክኸዱ ይደልዩ ኣለዉ። እቶም ነጋዶ፣ እቶም መንእሰያት ኣብ ኢትዮጵያ ከይዶም ማኪና ገዚኦም፣ ነቲ ፕሌት ናይ ኢትዮጵያ ማኪና 40 ናቕፋ ድዮም ገለ ከፍልሉ ኣለዉ። ሕጂ መሊሱ ንዖም ክኽልክሎም፣ ኣብ ምኽልካል እዩ እዚ መንግስቲ ዝኸይድ ዘሎ። ሕጂ እዚ መንግስቲ እዚ፣ ኣይ ቲንክ፣ ኣብ ክትዕ ዝወድቕ ኣይኮነን። መንግስቲ የብልናን፣ ምኽንያት ብሓደ ሰብ ዝኸይድ መንግስቲ የለን። መንግስቲ ብኤርትራ የለን። ከመይ ነልግሶ እዩ እቲ ክትዕ። ዘካትዕ ኸዓ ኣይኮነን። ኣሎ ዶ የለን መንግስቲ? ክዕርያ ክእል ድዩ ኣይክእልን ኤርትራ? እዚ ኣብ ዓጽረ ሞት ስለ ዘሎ፣ ዝኾነ ይኹን ዝከላኸሉሉ ሓደ ክልተ ካድራት ክድላይ ይኽእሉ እዮም። እቲ ቀንዲ ዘብለና ግን ክርድኣና ኣለዎ፣ እቲ ምዕሩይ ቁጠባ፣ ምዕሩይ ፖለቲካ፣ ምዕሩይ ፍትሒ፣ ምዕሩይ ትምህርቲ፣ ምዕሩይ መጻኢ ስለ ደይብልና፣ ሓደ ፋንክሽናል ዝሰርሕ ነገር ስለ ደይብልና፣ ነዚ ከመይ ጌርና ንሃንጾ፣ ከመይ ጌርና ነታ ሃገር ክሌም ንገብራ፣ ከምቲ ወተሱ ዝበሎ፣ የእምሮና ሓጺብና እንደገና ሃድና ብሓዳሽ ኤርትራ ብሓድሽ ኣእምሮ ንበገስ እዩ እቲ ሕቶ። እንተ ደይ ኮይኑ፣ ኣነ ሰሎሙን ራሻ ትፈልጦ እንዲኻ መምህር ዘርኡ? እወ። ፍሉይ ናይ ፍሉይ ትምህርቲ፣ ፍሉይ ታሽሙ ነይሩ፣ ናይ ኬሚካል ኢንጂነር እዩ፣ ካብ ራሻ ተማሂሩ መጺኡ። ካርቱም ዩኒቨርሲቲ ሲ ክንቅበለካ መሰረት ባጀላኻ ተድልየና ኢኻ ኢሎሞ። ካብኡ 120 ፓውንድ ኢና ክንኸፍለካ ኢሎም። ዋ ተበሎም፣ 120 እንዳ ከመይ ገይረ ክነብር ተበሎም። ኦኬ፣ ነታ ዲስቲንክሽን፣ ነታ ፍሉይ ክእለትካ ከዓ 30 ፓውንድ ንህባ፣ 150። ገዲፍዎ እቲ ዩኒቨርሲቲ ሚነዋለ ነይሩ። ምኽንያቱ ሚነዋለ 300 ፓውንድ ክረክብ ይኽእል ኮይኑ። ሕጂ እንታይ እየ ዝብለካ ዘለኹ፣ ኤርትራ ወዲ ሰብ ክነብረላ ዝኽእል ኣይኮነን። ኣብዚ ተደይተኻታዕና ሕጂ ዝኾነ ወዲ ሰብ ኣብ ኤርትራ ክነብር ኣይደልን እዩ፣ ኣይክእልን እዩ ከዓ፣ ስለ ደይክእል። ስለዚ እዚ ከቢድ ነገር እዩ፣ ከቢድ ነገር። መማህራን ሕጂ ካብተን እዛ ሰላም ትበሃል ምስ መጸት፣ ሰላም ድያ ዘይሰላም እያ ካልእ ሕቶ እዩ። ቀንዲ ዝተሃርማ ትካላት ኣብ ኤርትራ መነመን ይመስለካ? ክፍሊ ሕክምናን ክፍሊ ትምህርትን። እቶም ክኢላታት ገዲፎሞ ከይዶም ንኢትዮጵያ። ሕጂ ምኽልካል፣ ምኽልካል፣ ምኽልካል ኮነ ኢሉ ድዩስ ሰኣን ፍልጠት ድዩስ? እዚ ከካትዓና ክእል። ግን ንዝኾነ ነገር ምኽልካል፣ ምኽልካል፣ ምኽልካል ጥራሕ እዩ ዝፈልጥ። ምውሳድ ጥራሕ እዩ ዝፈልጥ። ምስባር፣ ነቲ መንእሰይ፣ ነቲ ገለመለታት እዩ ዝፈጥር። ሕጂ ናይ ታሪኽ ጽሑፋት ኣነ ርግጸኛ እየ ክምሕርዎ ከም ደይኮኑ ንስርዓት ህግደፍ። ዘበን ውቤ ዋላ እንታይ፣ ምሽ ዘበን እንታይ ዝበሃል፣ ግዝኣት ቱርኪ ገለ ዝበሃል ምሽ ነይሩ መምህር ዘሩ? ግዝኣት ቱርኪ። እወ፣ ምኽንያቱ ቱርኪ ብምንታይ እዮም ዝፍለጡ? ንሓደ ዝኣሰርዎ ሰብ፣ መሳን ሰብ ከስካሕክሑ ኢሎም፣ ሓደ ካብቲ ሙሉእ ምብራቕ ኤውሮጳ ገለ ዝገብርዎ ነበሩ። ክልተ ብዑር ጽምዲ የምጽኡ። ሓደ ጽምዲ ብዕራይ ነቲ ሓንቲ እግሩ፣ ሓንቲ ጽምዲ ብዕራይ ነቲ ሓንቲ እግሩ ገይሮም ይጨድዎ ነቲ ሰብ ንኸስካሕክሑ። ሕጂ እቲ ቤት ማእሰርቲ ናይ ህግደፍ ከኣ ብተመሳሳሊ ደረጃ እዚ ደይበሃል መጻሕፍቲ ብዛዕባኡ ክጸሓፍ እዩ። ዘመነ ኢሳያስ ተባሂሉ ከም ናይ ኣስካሕካሒ። ሕጂ ነቨር ኣገይን ምሽ ኢልዎ ተስፉ ቶባ ደጊም ብኸምዚ ዓይነት ኣይንኸይድ። መምሃሪና ወሲድና፣ ምሒልና፣ ጥሒልና፣ ከምዚ ዓይነት ጉጅለ፣ ከምዚ ዓይነት ውልቀ ሰብ ቀዳምነት ንጉጅለ ተሂብናያ ኤርትራ ጥፍኣት ምዃኑ ንመሃረሉ። ካብዚ ናህና ለሰን ሒዝና ከድና፣ ሃይልና ሽግራት ዶ፣ ጉጅላውነት ዶ ገለ የብልናን። ዝሓሸ ህዝቢ ብሓንሳእ ክነብር ዝደሊ ከም ህዝቢ ኤርትራ የለን። ብዙሕ ተደይተዛረብና ይሓይሽ። ብዛዕባ ንሕና ንስለ ኪዳነ፣ ብዛዕባ መንግስቲ፣ መንግስቲ የብልናን ክትብል እንከለኻ፣ ሕጂ ገሊኦም ከኣ መንግስትና እንድዮም ዝብሉ፣ ግን እዚ ቃለት ዘለዎ እውን፣ ንመን ደኣልና እሞ ከነልግስ መንግስቲ ስለ ዘሎ እንድዩ ኣብዚ ኩሉ ብፂሑና ዘሎ እሞ ክብል ይኽእል እሞ እንታይ ማለትና እዩ መንግስቲ የብልናን ክንብል እንከለና? ዝሰርሕ ትካላት የለን። ናይ ትምህርቲ ትካላት፣ ናይ ሕክምና ትካላት፣ ናይ ቁጠባ ትካላት፣ ትርጉም ዘለዎ ኢምፕሎይመንት፣ ትርጉም ዘለዎ መነባብሮ ከተካይድ ኣብ ኤርትራ ብዘይ ሓገዝ ወፃኢ የለን። እሱ ማለት እዩ። መንግስቲ ንምንታይ ይኸውን? ይኸውን ንፓብሊክ ጉድ ይበሃል። ፓብሊክ ጉድ ማለት እንታይ ማለት እዩ? ህዝቢ ሕክምና ደሊ ሕክምና ከበርክት ከወፊ፣ ህዝቢ ትምህርቲ ደሊ ትምህርቲ ከረክብ፣ ህዝቢ ስራሕ ይደሊ ስራሕ ክረኽበሉ፣ ህዝቢ ሰላም ይደሊ ሰላም ክረኽበሉ። ንኸምኡ እያ እታ መንግስቲ ነቑማ። ሕጂ እቶም ኩሎም መንግስቲ ንምቋም ዝዓለሙ ረቋሕታት ጠለባት ናይ ወዲ ሰብ ኣብ ኤርትራ ዚሮ፣ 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 ኔጋቲቭ፣ ኔጋቲቭ፣ ዛትስ ኢት። መንግስቲ የለን። እቶም ናይ ኤምባሲ ልኡኻት ስለምንታይ ከምኡ ይብሉ ኣለዉ? ዝኾነ ነገራት ከተሳልጥ ኣይትኽእልን ኢኻ ኣብ ኤርትራ ማለቶም እዮም። ብቐዳማይ እንታይ ኢልና ኣብቲ ፈነወና ህዝቢ እቲ ሰብኣይ፣ እቲ ሰብኣይ፣ እቲ ሰብኣይ እንዳበለ ደብዳቤ ዝኾነ ይኹን ደብዳቤ ይጸሓፍ ናብቲ ሰብኣይ፣ ኮት ኣንኮት። ሕጂ እቲ ሰብኣይ እታ ሩም ናይ ደብዳቤ ትመልእ እሞ እንታይ ይገብርዎ ኢልናዮም። ናይ ብሓቂ ጭቡጥ መጽናዕቲ እዩ እዚ ወይ ከዓ ጭቡጥ ሓበሬታ ይነድድ እቲ ደብዳቤ። ሕጂ መንግስቲ እንታይ እዩ ስራሓ? ኣልቢትሮ ትኸውን ክንበኣስ ከለና ነንሕድሕድና። ካልኣይ ከዓ ስራሕ ትረኽበልና፣ ሰላም ተምጽኣልና፣ ትቆጻጸረልና፣ ትምህርቲ ትበና። ሕጂ እዚ ኩሉ እዚ ዓቕምታት እዚ ስለምንታይ ድዩ ነጻ ዜጋ ኢልናዮ? ኩሉ ናይ ትምህርቲ ዕድሉ ኣብ ኤርትራ ዘሎ ቆልዓ ወይ መንእሰይ እንድሕር ከፊትናሉ፣ ገሊኦም ሊቃውንቲ ሳይንቲስትስ እዮም፣ ገሊኦም ብዝተፈላለየ ዓውዲ መጽናዕቲ መዓት ኣበርክቶታት የካይዱ ማለት። ንሕና እኮ ዝሓሸ ዕድል ናይ ትምህርቲ ዝነበረና ኢና፣ ስሳታት ኣብ ናህና ዕድመ፣ ናህካ ዕድመ ትፈልጥ ኢኻ። ኣዲስ ኣበባ ዩኒቨርሲቲ፣ ኣብ ኮሌጃት፣ ኣብ ገለመለ፣ ፕሮፖርሽን ብመጠናዊ ዘራርባ ዝለዓለ ዝነበረና እዩ። ከም ህዝብና ትምህርቲ ዝፈቱ የለን። ሕጂ ዝደንቆረ ህዝቢ በየሎ ኣብ ቀርኒ ኣፍሪቃ ኣብ ኤርትራ ኣሎ። ሕጂ ከም ድላይካ ኣይኮነን እኮ መዐቀኒ ኣለዎ። መዐቀኒ ኣለዎ እንታይ ማለት እዩ? ስፈልካ ሓደ ዘረባ ተታሽም ትገብር። ሕጂ ብግብሪ ተረኽሙሹ እዩ። ፈሺሉ ጥራሕ ዘይኮነሲ ፌይልድ ስቴት፣ ፌይልድ ስቴት ከም ወተስፉ ገይሩ ኣብዛ ምጋባእ ፌይልድ፣ ፌይልድ ስቴት፣ ፌይልድ ዝወደቐ፣ ዝወደቐ ዝበለ የለን። ሓቁ ምውዳእ ጥራሕ ኣይኮነን፣ ተረኽሙሹ ዚሮ፣ ቢሎው ዚሮ ከይዱ። እንታይ ክገብሩ እዞም ኩሎም መንእሰያት ይወፁ ኣለዉ? ዳ ናይ ስራሕ ዕድል ተድህሉ፣ ናይ ገዛ ክራይ፣ ገዛ ክራይ ማዕረ ደሞዝካ ዝተመጣጠነ እንተዝህሉ፣ ኢትዮጵያውያን ካብ ደገ ንኣዲስ ኣበባ ከይዶም ቢዝነስ ይገብሩ ኣለዉ። ኤርትራውያን ከ ንኢትዮጵያ ከዱ ኣለዉ፣ ናብ ካልእ ይኸዱ ኣለዉ። ሕጂ ሲ እንታይ እዮም ዝብሉ እቶም ናይ ሃይማኖት መጻሕፍቲ? ብፍሬኦም ከተለልይዎም ኢኹም ይብሉ። ወለዚ ኣቶ ክብረኣብ እዩ ዝፈልጦ ዝያዳ፣ ኣነ ተወሳኺ። ሕጂ ብፍሬኣ ተለልያ፣ ብጭርሖኣ ኣይኮነት፣ እንታይ ደኣ ብፍሬኣ። ጭርሖ ህግደፍ እንታይ ነይሩ? ርእሰ ከኣልነት። ባዕሉ ሓውና ኢሳያስ እንታይ ኢሉ? ኣንታ እዛ ጽልልቲ ሰበይቲ ንዓና ደይትበና እያ እቲ ገንዘብ ኢልዋ ንመርከላ። መን እያ እሞ ሽማ? መርከል፣ ኣንጀላ መርከል። ኣንጀላ መርከል። ኣንታ እዛ ሰበይቲ እዚኣ እቲ ገንዘብ ንዓና ደይትበና እያ ኢሉ። እዚ ድዩ እቲ ርእሰ ከኣልነት? ናይ ኤውሮጳ ወልፌር ኩለን በጃኹም ከም ገለ ገይርኩም ዋላ ገንዘብ ክንበኩም መንእሰያትኩም ሓዙ ብላና ኣለዋ። እዚ ድዩ እቲ ርእሰ ከኣልነት? ዓወት ንሓፋሽ እዋ። እቶም ኣፐር ክላስ ናይ ህግደፍ፣ ብናይ ህግደፍ ቶዮታ ገይሮም ከሰላ በጽሑ ኣለዉ። ሓፋሽ ከበይ ኣሎ? ንዓኻ ምንጋር ኣየድልየካን እዩ ዘርኡ። ሓፋሽ እንታይ ይኸውን ኣሎ? ሕጂ ህዝብና ተዋሪዱ። እዚ ሓሲቡ ማለትኒ ብዙሕ ኣሎ ሰብ ሰርሖ ሽግራት። ገለገሊኡ ድኽነት ድዩ፣ ማይ ስእነት ድዩ፣ ገለገለ፣ ገለገሊኡ ብቐጥታ ምስቲ ስርዓት ዘይራኸብ ኣሎ። ግን ስርዓት ኣብ ኤርትራ ማለት ነቶም ዓበይቲ ባህርያዊ ድዩ ሰብኣዊ ሽግራት ንምፍታሕ ዝጽዕር ማለት እዩ። ሽግራት ክፈትሕ ኣይኮነን ዝጽዕር። ህግደፍ ፋብሪካ ሽግራ፣ ፋብሪካ ሽግር እያ፣ ሽግር እያ ዝያዳ ተምጽእ፣ ሽግር ኣይትፈትሕን እያ። ምኽንያቱ ቁጠባዊ መደብ የብላን ይብል ነይሩ ወተሱ። ህግደፍ እንታይ እዩ ናታ ኣቕሓ እንታይ ኢልና ብሓጺሩ ገሊጽናዮ፣ ምግናን ኣይኮነን። ዓመጽ፣ ዎር እዩ። ንዎር ኣመስሪሓ፣ ማለት ገለገለ መንግስታት ጡጥ ዘሪአን ነቲ ጡጥ ክዳን ገይረን ይሸጣ። ህግደፍ ከ ደምሒት ዲኻ ትብሎም ነበርካ? በዓል ደምሒት ርኢኻዮም ዲኻ? ካብ ኣስመራ ክንደይ ውድባት ከይደን ንኣዲስ ኣበባ? እወ፣ እወ። ካብ ኣዲስ ኣበባ ግን ነስመራ ዝኣተወት ውድብ የላን። ሕጂ ጥራሕ ይሰድድ እዩ ሰብ። ሕጂ እሞ እቲ ሽግር እኮ ናይ ውግእ ፋብሪካ እዩ። ውግእ እዩ ዝኽእል፣ ውግእ ከዓ ወያነ ቀልጢፎም ኣፍሺሎሞ ከዓ ወያነ ቀልጢፎም። እታ ውግእ ከዓ ኣየ መሬትና ተታሒዙ፣ ኣብ ካልእ ከይዱ ክንዲ ዝዋጋእስ መሬትና ተታሒዙ እኮ ዓፊሩ ጠጠው ኢሉ። ዘይነስተውዕሎ ዘለና ኪዳነ እንታይ እዩ? ምጽእ ኢሉ ካብ ሎሚ ንደሓር ናይ ውድባት ሓሸውየ የለን ኢሉና። ናይ ውድባት ጥራሕ ኣይኮነን እተን ኣብ ደገ ዘለዋ ውድባት ኣይኮነን። ኣብ ውሽጢ ኤርትራ ኣፍ ናይ ምኽፋትን ናይ ምዝራብን ናይ ምውዳብን ኣፈንፍኖት የለን ኢሉና ከም ህዝቢ። ኣንታ ዋላ ንዕኦም ነቶም ተጋደልቲ ህዝባዊ ግንባር ናጽነት ደምጽኡ እስኹም ከኣ ኣፍኩም ሓዙ ኢልዎም። ኣብኡ ደየበለ ዶ እንታይ ንብለካ ናይ ደገ ፖሊሲ ካብቲ ናይ ውሽጢ ፖሊሲ እዩ ዝብገስ። ኣብ ውሽጢ ውግእ ኣብ ደገ ውግእ። ብውግእ ተፈጢሩ እዚ ሓይሊ እዚ ብውግእ ከዓ ክጠፍእ እዩ። እዚኣ ብዙሕ ምስጢር ብዙሕ ፍልስፍና የድልያን እዩ። ዞሩ። Yes። ቁሩብ ኣነ ክውስኸልካ ኣብታ ሓንቲ ጽሕፍቲ ናይዞም ካቶሊክ ኣቡናት ገለ እንታይ ዝብል ነይራ መስለካ? ሩባሲ ወላ ማይ ድሕሪ ዘይብሉ ሩባ ምዃኑ ይተርፍን እዩ። ሕጂ ንሕና ከዓ መንግስቲ ንሽም መንግስቲ ስለ ዘለና መንግስቲ ኢና ንብሎ እምበር መንግስቲ የብልናን እዩ። ካብዚኣ ንላዕሊ ዝገልጾ ነገር የለን ነዚ ኩነታት። ካብኡ ሕልፍ ኢለ ቁሩብ ክውስኸልካ ካብቲ እቲ ክዳነ ዝበሉ ሰፊሕ መግለጺ። መንግስቲ እኮ ርኢኻ እንታይ ኣሎ ሕጂ ኣስከሬን ናይ መንግስቲ ገለ የብሉም፣ ገለገለ ሓደ ስራሕ ዘይብሎም፣ ሓላፍነት ዘይብሎም፣ ዝኾነ ይኹን ክፍጽሙ ዘይክእሉ ገለገለ ሚኒስተራት እኮ ኣለዉ። ሽሙ ኣሽማት እኮ ኣሎ። እቲ ኣስከሬን ናይቲ መንግስቲ ዘሎ ፕሬዚደንት እውን እኮ በሃል ኣሎ። ግን እታ ሃገር ከመይ እያ ትኸይድ እንድሕር ኮንኩም ከና ብልክዕ ብዲክሪ እያ፣ ብናይ ፕሬዚደንት ዲክሪ እያ ትመሓደር ዘላ። ዝኾነ ይኹን ቅርጻ እኮ የለን ናይ እንታይ ሽሙ። ዝኾነ ይኹን፣ ምሽ ኣለካ ኮንስቲቱሽን ዶ ገሎ ዶ ሓላፍነት ዶ ገሎ ዝበሃል እኮ የለን ኣብቲ ዓዲ። ቋም እኮ ቀደም ሸልፍት ኮይኑ እዩ። ዝኾነ ይኹን ፓርላማ እኮ የለን። ክልተ እኮ የለን። እቲ ፕሬዚደንት እኮ እዩ ገባርን ሓዳርን። ሕጂ እንታይ እታ መስለካ ኣብ ፖለቲካዊ ፍልስፍና እንድሕር ግን ሶቨረን ዝበሃል ነገር ኣሎ። ቀደም ሶቨረንቲ ወይ ካብቲ ንጉሰ ነገስታት እዩ ወይ ካብቲ ጳጳስ ናይ ሮማ እያ ትመጽእ ነይራ። እቲ ልክዕ። ሶቨረን እንታይ ማለት? እታ ዘረባ ንሱ ዘውፅኣ ንሳ ሕጊ እያ ማለት እዩ። ኣብ ኤርትራ ኸ ኢሳያስ እታ ንሱ ዘውፅኣ ሕጊ እያ። ሕጂ ንሱ እዩ ሶቨረን። ሓደ ዜጋ ጥራሕ ኣሎ። ሓደ እሱ ጥራይ እሱ እዩ ኣብ ኤርትራ ዘሎ እታ ሽሙ። ሕጂ ሶቨረን እዩ ንሱ። ንሱ ኸ እንታይ እዩ? ንሱ ዝበላ እንድሕር ውግእ ተው ኢልና ንኣቱ፣ ውፅእ ኢልና ንወፅእ፣ ሰላም እንድሕርና ሰላም ንገብር። እዚኣ እያ እታ ዓዲ ኮይና ዘላ። ስለዚ መንግስቲ ኣለዋ ክትብል ኣሸጋሪ። ሓደ ናይ ብሓቂ ዓማፂ ዝኾነ፣ ውልቀ ሰብ ዘመሓድራ ብድሌት ዊንታ ናይ ሓደ ውልቀ ሰብ ትኸይድ ሃገር ንብል ነና ዘደጋጊምና። እዚኣ እያ እታ ሕጂ ዘደናግር ተሽሚ ይኮነ መንግስቲ ከም ዘይብልና ልክዕ በቲ ፋንክሽናል ዝኾነ መንግስቲ ከም ዘይብልና ንፈልጥ ኢና። መንግስቲ የብልናን ብኻልእ ኣዘራርባ። እዚ ዋላ ሓንቲ ታሽሚ ይኮነ። እቲ ሓቂ እዩ። Thank you። ግሩም። እቲ ቀንዲ ክትእሲ ንኣብነት ሕጂ ንብል ኣለና፣ እዞም ሓፋሽ ውድብ ተባሂሎም ዝፍለጡ ሲ ንዑዳ ኣሕዋትና ሕጂ ብጉዳይ መንነትና ስለ ዝመፀ እቲ ብዕሙት ትድግፍዎ ነበርኩም ብሓንሳእ ንስራሕ። ምንቲ ሃገር ኢና ንሰርሕ ዘለና እንዲዮም ዝብሉ ነይሮም። እሳ እንድያ እወ፣ እወ። እታ ምኽንያት። ሕጂ ብሃገር ስለ ተወረርና፣ ብኢትዮጵያ ስለ ተወረርና፣ እንታይ እዩ መንግስቲ ብዘየገድስ እታ ናጽነትና ልዕልነት ሂብናያ ስቕ ኢልና ኣጽቂጥና ክንጭቆን ኢና። እዚ ናህኩም መሰል መሰል ሃገርና ከየጥፍኣልና። እሳ እንድያ እታ ዝበለጸት ዝሓሸት ክትዕ። ሕጂ እታ ክትዖም ከዓ ሰይርዋ ባዕሉ መራሒኦም። ፌደሬሽን ኮንፌደሬሽን ሕጂ ከምታ ኤልያስ ኣማረ ዝበላ ኣብ ቴሌቪዥን፣ ረከርድ ዝኾነ ኣነ ናሽናሊስት እየ። እዚ ስቕልካ፣ ምልክታት ምሃብ፣ ተኣሽሙ ከምኣ ከዓ እንታይ ኢና ንብል ኣለና ሕጂ ንሕና? እታ ናይ መጨረሻ ክትዕኩም፣ ናይ መጨረሻ ድፋዕኩም ከዓ ሰይርዋ ሰብኣይ። ሕጂ ንስኹም ኣንታይ ከውን እዩ ምባልና ብኣና ብኣሕዋትኩም ኩርዑ። ምቋምና ሲ እንታይ ብዘይገድስ ክትኮርዑ ኣለኩም፣ እንድሕር ሰብ ሕልና ኮንኩም። ኣንተ ሓቆም እዮም እዞም ኣሕዋትና። ንሕና ከዓ ሕጂ፣ ንዑ ደኣ ብሓንሳእ ንስራሕ። ኣፋናፋን ኣይበልናኩም እንዶ፣ ናብታት ምኻድ ኣየድልን እዩ። ክንረታታዕ ኣይኮንና ንደሊ። ሕጂ ብሓባር ንስራሕ፣ ንመሃረሉ ስርዓት። ነብስኹም ከዓ ነፃ ኣውፅኡ። ዝያዳና ጭቁናት እንዲኹም ነይርኩም፣ ሕጂ ነብስኹም ነፃ ኣውፂኹም፣ ካብ ብሕጂ ነፃ ዜጋ ናይ ምዃን፣ ምዕራፍ ይጀመር። እቲ ፖለቲካ ከዓ እንታይ ሃለውለው ኣበለና? ኣብ ፖለቲካ ማለት ወይ ኣብ ኤርትራ ስርዓት ማለት ፓብሊክ ጉድ ምሽክናይን ገዛ ክራይ ብቐሊሉ ይርከብ ዶ? ኖ። ገዛውቲ ክንዲ ስራሕ ንዝሰርሕዎ የፍርስ። ገዛ ዘፍርስ መንግስቲ ርኢና ኣይንፈልጥን ኢና። ኣብዚ ዓዲ ሕጂ እንታይ ይበሃል ዘሎ መስለካ? ምስቲ ሕጊ ናይቲ መንግስቲ ደይሰማማዕ እንታይ ይበሃሉ? ናን ኮንፈርሚንግ ባት ሊጋል። ምስቲ ሓድሽ፣ ዘውፃናዮ፣ መምርሕታት ኣይሰማዓን እዩ፣ ግን ናይ ቀደም ስለ ዝነበረ ሕጋዊ ገዛ ፍርሱ ይበሃል። ያ። እወ። ኣብ ኤርትራ ግን ኩሉ ነገር ጨቆቕ ኢሎም ደበልዋ ገዛ። ሰባት ዝሞትሉ በዚ ጉዳይ እዚ። ስራሕ ምፍጣር እኮ እዩ ስርሑ፣ ስራሕ መንግስቲ። ስራሕ ኣሎ ዶ ኣብ ኤርትራ? ስራሕ ዘደህሉ እንታይ ክገብር ስጎግ ኣሎ፣ ኣብ ስደት ኣሎ። ሰላም ምፍጣር እኮ እዩ ስራሕ መንግስቲ። እንታይ ብዙሕ ኣፈላስፈና? ሰላም ኣሎ ዶ ኣብ ኤርትራ? የለን። ስድራ ቤት ፋሕፋሕ ኢላ ኣላ። ሓንቲ ሓደ ወዶም ኣብ ሽወደን ኣሎ። ሓንቲ ጓሎም ኣብ ዓዲ ጥልያን ኣላ። ሳልሳይ ወዶም ኣብ ሊብያ ኣሎ። ራብዓይ ወዶም ኣብ ኢትዮጵያ ኣሎ። ሕጂ እቶም ኩሎም ፋሕ ኢሎም ደለዉ ኣኪቦም ከመይ ገይሮም ካብ ኢትዮጵያ ናብ ሱዳን ክመፁ፣ ብክንደይ ክውኑን ደይክውኑን ታሪክ ጌርካ ከመይ ካናዳ ትቕበሎም? ኣብዚ እንዲና ዘለና። መምህር ዘሩ፣ እወ። ኣዋልና እኮ፣ 45፣ 40 ጎል እኮ እንዲበፅሓ ደለዋ። ብኢትዮጵያ ገይረን፣ ብሱዳን ገይረን፣ ብሊብያ ግን ኣብዚ ክሳዕ ዝበፅሓ። Yes። ናይ ምውላድ ዕድለን እኮ ህረም እዩ ደሎ። ብህይወት ኤርትራውያን ዝፃወት ስርዓት እኮ እዩ። ነዚ ስርዓት እዚ ዝከላኸለሉ ስኒ ወይ ፖለቲካ ዘይፈልጥ ዶ ክንብሎ፣ ወይ ከዓ እንድዒ ሕልና ናይ ፖለቲካ እኮ ኣይኮነን እዚ ናይ ሕልና ጉዳይ። ኣብ ፖለቲካ ኣይተበፅሐን ናይ ሰብኣውን ዘይሰብኣውን ጉዳይ። ሕጂ ሽሻይ እንተዝህሉ ብኤርትራ፣ ኤሌክትሪክ እንተዝህሉ ብኤርትራ፣ ማይ እንተዝህሉ ብኤርትራ፣ ስራሕ እንተዝህሉ ብኤርትራ፣ ሕክምና እንተዝህሉ ብኤርትራ፣ ናህና ዘረባ እንታይ ምኾነ? ስቕ ኢልካ ሃለውለው። ህዝብና ተን ዘድልዮ ረኺቡ ኣሎ፣ ንስኹም ከዓ ገዓሩ። ከምዚኣ ነይራ ተትኸውን እታ ኩነታት ጽቡቕ ነይሩ። ንሕና ንውልቃዊ ስልጣን፣ ንጉጅላዊ ስልጣን ንዛረብ ኣለና። ህዝብና ግን ይምዕብል ኣሎ፣ ይበልዕ፣ ይሰቲ ኣሎ፣ መዓት ሽሻይ ኣሎ። ከምዚኣ ተትኸውን ነይራ ክንደይ ጽቡቕ ነይሩ። ንሕና ግን ብሕማም ህዝብና፣ ብሕማም ተኣሽሙና ክንዛረብ ስኒ ኣይትሓዙልና። እቶም ነዚ መንግስቲ ዝድግፉ 3% ዲኹም፣ 2% ዲኹም፣ ብኣና በቶም ተቃውሞ ዝበሃሉ 30 ዓመት ጌጋ እዩ ዝበሉ ብኦም ክትኮርዑ ክትሕበኑ ኣለኩም። እዚ ወድሓንኩም። ግርም፣ ኣብ መዛዘሚ ክትውስኾ ትደሊ ዶ ኣሎ? እዎ፣ ክብረኣብ? ኣለኹ ዘሎ። Thank you። እንታይ መስለካ፣ እታ ሓደ ካብቲ ቀንዲ ጸገም ናይዚ መንግስቲ እዚ እንታይ ኢልና ነርና ኣብ ዝሓለፈ ክልተ ንሕና ሓደ ፖለቲካል ኢኮኖሚ ክሰርሕ ዘይከኣለ። ሕጂ እንታይ ማለትና ሓደ ፖለቲካ ሓንቲ ስድራ ቤት ሎሚ ፋሕፋሕ እያ ኢላ ዘላ። ከምቲ ኪዳነ ክብሎ ዝጸንሐ ደቆም ገሊኦም ኣበይ ኣለዉ፣ ገሊኦም ኣብ ገለ፣ ገሊኦም ኣብ ገለ፣ ገሊኦም ገለ። ሕጂ እታ ስድራ ቤት ከም ስድራ ቤት ክትነብር ኣይከኣለትን ኣብ ኤርትራ ማለት እዩ። ካብዚ ንላዕሊ ሓባሪ የለን። ካብዚ ንላዕሊ ክሕብረና ዝኽእል መንግስቲ ወይ እዚ መንግስቲ እዚ ከም ዝፈሸለ ጥራሕ ዘይኮነስ መንግስቲ ከም ዘይብልና ካብዚ ንላዕሊ ክሕብር ዝኽእል ነገር የለን። ሓደ ካብቲ ቀንዲ ስራሓት ናይ መንግስቲ ኣብ ልዕሊ እቲ ኪዳነ ክገልጾ ዝጸንሐ ሓንቲ እንታይ እያ? ናይ ዜጋታት ሴኩሪቲ ምሕላው እያ። ሕጂ ኤርትራውያን ኣብ ክንደይ ቦታ ንሕና ዘይተበሳበስና? እንታይ ዝከላኸልና ዘሎ ኣሎ ዶ? የፋንዎም፣ ብቶዮታ ገይሩ የፋንዎም። የፋኑ፣ yes። ግን እሱ ጥራሕ ዘይኮነ ገንዘብ፣ ገንዘብ የብል። ያ፣ ሕጂ እቲ ድሕነት ናይ ውልቀ ሰብ ዘይሕሉ መንግስቲ እንድሕር ኮይኑ መንግስቲ የለን። ፈውዳ እዩ ዘሎ እቲ ኩነታት። ኣይ ከምቲ ንብሎ ዝጸንሐ፣ ሕጂ ከምቲ ኪዳነ ዝብሎ ዝጸንሐ፣ እቶም ሰብ ጽሩራ እንድዮም ግን ብናቶም ማኪና ንሱዳን ንኢትዮጵያ ደፈንዎ ዘሎ ምእንቲ ገንዘብ ክገብሩ። እዎ፣ እዚ ጭቡጥ ነገር እዩ። ጭቡጥ ነገራት። ስለዚ እቲ ናይ መንግስቲ ጉዳይ ሲ ዘካትዕ ጉዳይ ኣይኮነን። ሕጂ ሕሳብና ንግበር። መንግስቲ ድሕሪ ሕጂ ክንተክል ንዓና ዝኸውን መንግስቲ ንሕብረተሰብና ኣብ ሃገሩ ንኽዕንብብ ስድራ ቤት ፋሕፋሕ ክትብል ዘይክፍሉ ስድራ ቤት ክትእከብ ኣብ ሃገራ ማለት እዩ። ቀልጢፍና ንዓና ዝኸውን መንግስቲ ክንገብር ክንብገስ ኣለና እየ ዝብል። Thank you። ዘሩ። Yes። መንእሰይ እሞ ስምዓዮ፣ ተኸታተሎ እሞ ህይወት መንእሰይ ኣብ ኤርትራ ሓደ ህይወቱ ቆጻጸርዎ። ኢንደፊኒት እንታይ እሞ ኣገልግሎት ወይ ካብታ ኣገልግሎት ክወጽእ ከሎ እንታይ ይገብርዎ መስለካ? ሰከንድ፣ ካልኣይቲ መድረኽ ሹት ቱ ኪል ኣመጣጢሮም ክቐትልዎ ይትኩስሉ። እወ፣ እወ። ጽናሕ እንዶ፣ ምስ ወጸ ከ እንታይ ይገብርዎ መስለካ? ናይ ጣዕሳ ወረቐት፣ ናይ ጣዕሳ ወረቐት ገይሮም ከዓ ገንዘብ ካብኡ ገብሩ። ካልእ ከ በታ ሽግሩ ከዓ ይነግዱ። እታ ሽግሩ እንታይ ማለት እዩ? 5,000 ክፈል ትኽ ኢልካ ብናይ መንግስቲ ማኪና ሱዳን ክትበጽሕ። ስለዚ እዚኦም ነጋዶ ናይ ነቲ ሽግር ናይ ህዝቢ ኤርትራ ይነግድሉ ኣለዉ፣ ተሰሪዖም ምስ ራሻይዳ ምስ ገለ። ነዚ መንግስቲ ትብሎ? ኣይኮነን። መግለጺ ኣይኮ መንግስቲ ሽወደን እኮ ዝኩሉ ተቃለሰቶ ንሓደ ዜጋ ናታ ገለ ኢሳቅ ገለ ሽሙ እንታይ ሽሙ፣ ምክንያቱ ሬስፖንሲብል ጋቨርንመንት ይበሃል ኢሎም የቑሙ እዚኣቶም። ሓላፍነት ዘለዎ፣ ሓላፍነት ናይ መን? ናይ ዜጋ። ናይ ዜጋታቱ። እወ፣ ሕጂ እዚ ፖለቲካዊ ሓላፍነት እዩ። እዚ ግን እንታይ ባዕልኻ ምሽ ነጊርካና፣ ገለ ኣፍሪቃውያን ሲ መይቶም ኣብ ባሕሪ ኢልዎም ነቶም ኤርትራውያን። Yes። እወ፣ መንግስቲ ጢልያን ክሳዕ ፍርቂ መዓልቲ ባንዴራ ኣውሪዳ ንሓዘን። መንግስቲ ኤርትራ ከምኡ ይገበረት። ዘርጊሓቶም ረእይዎ ተቐቲሎም። ሕጂ እንታይ እዩ ዝመስሎም? እዞም ዝኸዱ ዘለዉ መንእሰያት ስራሕ ስኢኖም፣ ህይወት ስኢኖም፣ ባሕሪ ሞት ሰጊሮም ዝኸዱ ዘለዉ መንእሰያት ብዓይኒ ኢሳያስ እንታይ መስለካ? ሕንቃቐ። እወ፣ እወ፣ ሕንቃቐ። ጽጋብ። ካልእ ከ እንታይ ይብሉ? እዚ ጽሮት ዝበሃል ኣሎ ፍልስፍና ናቶም። ጽሮት፣ ሓቦ መንቀሊ እዩ ዝኾነካ እምበር ፖለቲካዊ መደብ ኣይኮነን። ኣለኻ ዶ መምህር ዘሩ? እወ፣ እወ፣ ብጠልዩ ንዓኻ እምበሪ ፖለቲካዊ መደብ ኣይኮነን። እዚኦም ግን ብዘይ ፁረት ገለ ደይብሎም። ሕጂ ኣብቲ ፈተነ ከም ንሃና ከምዞም ተጋደልቲ ዝኾነ ይኹን ምረት ዝኾነ ይኹን ማእሰርቲ ፀይሮም ደይከዱ ሕንቁቓት፣ ሕንጉለ፣ ብሒቑ። እዚ እቲ ተኣሽሞም። ሕጂ ንሶም እቲ መራሒ ትብሎን መሳርሕቱን ካብቲ ሰብኣዊ ቀፅሪ ወፃኢ እዮም ኢልና። መዐቀኒ ናቶም ዲክሸነሪ ኣለዎም፣ ናቶም መዝገበ ቃላት ኣለዎም። እንታይ እዩ ድብሎም መንግስቲ ህዝቢ ዓለም ወይ መንግስታት ዓለም? ሮግ ስቴት፣ ብዕሉግ ስርዓት። ኣነ ኣይኮንኩን ኣውፅአሎም እዚኣ። ክቡር ሓው፣ ሰዓትና ኣኺሉ ኣሎ። ናይ ሎሚ መደብ ናብዚ ክንፍጽሞ ኢና። ኣብ ዝመጽእ ክሳዕ ንራኸብ፣ ድሓን ቀንዩ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ ድሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ሰማእታትና።